ክንብሎ ኢና። ንገሰልና ክንብሎ ኢና። ኣብ ልዕሌና ንስኻ በይንኻ ተረአ ክንብሎ ኢና። ንሱ በይኑ ዓቢ ኣምላኽ እዩ። ሃሌሉያ። ጎይታ ጎይቶት ንገስ ክበር ብግርማ ንበር ንስኻ ተመለኽ ተመስገን እግዚኣብሔር ነጸብራቕ ብርሃንካ ደሚቑ ብህይወትና ንኽብርኻ ምስጋድ እዩ ሓጎስናን ሓይልናን። ጎይታ ጎይቶት ንገስ ክበር ብግርማ ንበር ንስኻ ተመለኽ ተመስገን እግዚኣብሔር ነጸብራቕ ብርሃንካ ደሚቑ ብህይወትና ንኽብርኻ ምስጋድ እዩ ሓጎስናን ሓይልናን። ጎይታ ጎይቶት ንገስ ክበር ብግርማ ንበር ንስኻ ተመለኽ ተመስገን እግዚኣብሔር ነጸብራቕ ብርሃንካ ደሚቑ ብህይወትና ንኽብርኻ ምስጋድ እዩ ሓጎስናን ሓይልናን። ክበረልና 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 ንገሰልና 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 ክበረልና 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 ንገሰልና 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 ከማኻ ጌርና ነኽብሮ ካባኻ ሓሊፍና ነድንቖ ነገርሞን ነደንቖን ጎይታ የብልናን ከማኻ ከማኻ ጌርና ነኽብሮ ካባኻ ሓሊፍና ነድንቖ ነገርሞን ነደንቖን ጎይታ የብልናን። ሃሌሉያ። ንሱ በይኑ ዓቢ እዩ። ካብኡ ሓሊፍና ነምልኾ ኣምላኽ የብልናን። ካልእ ኣምላኽ ኣይንፈልጥን ኢና። ንሱ በይኑ እዩ ንጉስ፣ ንሱ በይኑ እዩ ዓቢ፣ ንሱ በይኑ እዩ ኣምላኽ። ሃሌሉያ። ክበረልና እንዳበልና ሓቢርና ከነምልኾ ኢና። ሃሌሉያ። ክትከብረልና ክትምለኽ ልዕል ክትብል ኣማዕዲና ዘዕርፋሉ የዒንትና መዝገብና ዘለዎ ተቐመጦ ልብና ንኽብርኻዩ የሱስ ክበርልና። ክትከብረልና ክትምለኽ ልዕል ክትብል ኣማዕዲና ዘዕርፋሉ የዒንትና መዝገብና ዘለዎ ተቐመጦ ልብና ንኽብርኻዩ የሱስ ክበርልና። ክትከብረልና ክትምለኽ ልዕል ክትብል ኣማዕዲና ዘዕርፋሉ የዒንትና መዝገብና ዘለዎ ተቐመጦ ልብና ንኽብርኻዩ የሱስ ክበረልና። ክበረልና ክበረልና ክበረልና። ንገሰልና፣ ንገሰልና፣ ንገሰልና። ክበረልና፣ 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 ክበረልና። ንገሰልና፣ ንገሰልና፣ ንገሰልና። ክበረልና፣ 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 ክበረልና። ንገሰልና፣ ንገሰልና፣ ንገሰልና። ከማኻ ጌርና ነኽብሮ፣ ካባኻ ሓሊፍና ነድንቖ፣ ነገርሞን ነደንቖን ጎይታይ። ከማኻ፣ ከማኻ ጌርና ነኽብሮ፣ ካባኻ ሓሊፍና ነድንቖ፣ ነገርሞን ነደንቖን ጎይታ የብልና። ጎይታ ጎይቶት ንገስ ክበር፣ ብግርማ ንበር፣ ንስኻ ተመለኽ ተመስገን እግዚኣብሔር። ነጸብራቕ ብርሃንካ ደሚቑ ብህይወትና፣ ንኽብርኻ ምስጋድ እዩ ሓጎስናን ሓይልናን። ጎይታ ጎይቶት ንገስ ክበር፣ ብግርማ ንበር፣ ንስኻ ተመለኽ ተመስገን እግዚኣብሔር። ነጸብራቕ ብርሃንካ ደሚቑ ብህይወትና፣ ንኽብርኻ ምስጋድ እዩ ሓጎስናን ሓይልናን። ጎይታ ጎይቶት፣ ጎይታ ጎይቶት ንገስ ክበር፣ ብግርማ ንበር፣ ንስኻ ተመለኽ ተመስገን እግዚኣብሔር። ነጸብራቕ ብርሃንካ ደሚቑ ብህይወትና፣ ንኽብርኻ ምስጋድ እዩ ሓጎስናን ሓይልናን። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ክበረልና፣ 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 ክበረልና። ንገሰልና፣ ንገሰልና፣ ንገሰልና። ክበረልና፣ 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 ክበረልና። ንገሰልና፣ ንገሰልና፣ ንገሰልና። ከማኻ ጌርና ነኽብሮ፣ ካባኻ ሓሊፍና ነድንቖ፣ ነገርሞን ነደንቖን ጎይታ የብልና። ከማኻ፣ ከማኻ ጌርና ነኽብሮ፣ ካባኻ ሓሊፍና ነድንቖ፣ ነገርሞን ነደንቖን ጎይታ የብልና። ሃሌሉያ። ንሱ በይኑ ይኽበር። ሃሌሉያ። ንሱ በይኑ ጎይታ እዩ። ንሱ ኣምላኽና እዩ። ሃሌሉያ። መመሊሱ ኣብ ህይወትና ንሱ ይኽበር። መመሊሱ ኣብ ኩሉ ጉዕዞ ናይ ህይወትና ንሱ ይረአ። ንሱ ይድመቕ። ንሱ ይኽበር። ብኣና ንሱ ይተሓጎስ። ሃሌሉያ። ፍስስ ክንብል ክንጽውዕ ፍጹም ዘይንደክም፣ ብኹሉ ወገንካ ከማኻ ኣይተራእየን። ሕልናና መመሊሱ ትብዓት ተመሊኡ፣ ከናፍርናን ልብናን ምስጋና ይስውኡ። ፍስስ ክንብል ክንጽውዕ ፍጹም ዘይንደክም፣ ኩሉ ወገንካ ከማኻ ኣይተራእየን። ሕልናና መመሊሱ ትብዓት ተመሊኡ፣ ከናፍርናን ልብናን ምስጋና ይስውኡ። ፍስስ፣ ፍስስ ክንብል ክንጽውዕ ፍጹም ዘይንደክም። ብኹሉ ወገንካ ከማኻ ኣይተራእየን። ሕልናና መመሊሱ ትብዓት ተመሊኡ፣ ከናፍርናን ልብናን ምስጋና ፍስስ ፍስስ ክንብል ክንጽውዕ፣ ፍጹም ዘይንደክም። ኩሉ ወገንካ ከማኻ ኣይተራእየን። ሕልናና መመሊሱ ትብዓት ተመሊኡ፣ ከናፍርናን ልብናን ምስጋና ይስውኡ። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ከማኻ ጌርና ነኽብሮ፣ ካባኻ ሓሊፍና ነምልኾ። ነደንቖን ነደንቖን ጎይታ የብልናን። ከማኻ ጌርና ነኽብሮ፣ ካባኻ ሓሊፍና ነድንቖ። ነገርሞን ነደንቖን ጎይታ የብልናን። ፍስስ ክንብል ክንጽውዕ፣ ፍጹም ዘይንደክም። ኩሉ ወገንካ ከማኻ ኣይተራእየን። ሕልናና መመሊሱ ትብዓት ተመሊኡ፣ ከናፍርናን ልብናን ምስጋና ይስውኡ። በይንኻ፣ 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 በይንኻ ምዃንካ ከም ዘይብልካ መሰታ። በይንኻ ምዃንካ ከም ዘይብልካ መሰታ። የውርዩ፣ የውርዩ የዘንቱ ኣለዉ ፍጥረትካ። በይንኻ፣ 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 በይንኻ ምዃንካ ከም ዘይብልካ መሰታ። በይንኻ ምዃንካ ከም ዘይብልካ መሰታ። የውርዩ የዘንቱ ኣለዉ ፍጥረትካ። ዓቢ፣ ዓቢ፣ ዓቢ ኢኻ ዘይምርመር እቲ ናትካ መገዲ። ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር እቲ ናትካ ጎደና። ዓቢ ኢኻ በይንኻ በዓል ዝና። ዓቢ፣ ዓቢ ኢኻ ዘይምርመር እቲ ናትካ መገዲ። ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር እቲ ናትካ ጎደና። ዓቢ ኢኻ በይንኻ፣ ዓቢ፣ ዓቢ፣ ዓቢ ኢኻ ዘይምርመር እቲ ናትካ መገዲ። ዓቢ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር እቲ ናትካ ጎደና። ዓቢ ኢኻ በይንኻ በዓል ዝና። ፍሉይ ምዃንካ ሰማይ ምድሪ ይፈልጡኻ፣ ክብሪ ድማ ይስምዖም። ይህቡኻ። ፍሉይ ከዋኽብቲ፣ ከዋኽብቲ ይፈልጡኻ፣ ዕቤት ድማ ይህቡኻ። ጸሓይ ወርሒ ፍሉይ ምዃንካ፣ ጸሓይ ወርሒ ይፈልጣኻ፣ ክብሪ ድማ ይህባኻ። ፍሉይ ኣዕዋፍ ሰማይ፣ ኣዕዋፍ ሰማይ ይፈልጣኻ፣ ድምፀን ድማ የስምዓኻ። ፍሉይ፣ ፍሉይ ምዃንካ ሰማይ ምድሪ ይፈልጡኻ፣ ክብሪ ድማ ይህቡኻ። ፍሉይ ምዃንካ ከዋኽብቲ ይፈልጡኻ፣ ዕቤት ድማ ይህቡኻ። ፍሉይ ምዃንካ ጸሓይ ወርሒ ይፈልጣኻ፣ ክብሪ ድማ ይህባኻ። ፍሉይ ምዃንካ ኣዕዋፍ ሰማይ ይፈልጣኻ፣ ድምፀን ድማ የስምዓኻ። ዓቢ፣ ሃሌሉያ። ዓቢ ኢኻ ዘይምርመር ናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር ናትካ ጎደና፣ ዓቢ ኢኻ በይንኻ በዓል ዝና፣ ዓቢ፣ ዓቢ ኢኻ ዘይምርመር ናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር ናትካ ጎደና፣ ዓቢ ኢኻ በይንኻ በዓል ዝና፣ ዓቢ ኢኻ ዘይምርመር ናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር ናትካ ጎደና፣ ዓቢ ኢኻ በይንኻ በዓል ዝና። ሃሌሉያ። ንሱ ዓቢ እዩ። ሃሌሉያ። ሰማይ ምድሪ ዝፈጠረ፣ ኣሰራርሕኡ ብኣሰር ኣሰር ዘይብጻሕ በይኑ ዓቢ እዩ ንሱ። ሃሌሉያ። መስተንክርን ድንቅን ገይሩ ዝፈጠረና ኣምላኽ ንሱ ዓቢ እዩ። እሰይ። ኩሉ ዝፈጠርካዮ ፍጡር ይብል ኣሎ፣ በይንኻ ክቡር። ኩሉ ዝፈጠርካዮ ፍጡር ይብል ኣሎ፣ በይንኻ ክቡር። ፍሉይ ምዃንካ ማያት ባሕሪ ይፈልጡኻ፣ ክብሪ ድማ ይህቡኻ። ኣእዋም መሮር ፍሉይ ምዃንካ፣ ኣእዋም መሮር ይፈልጡኻ፣ ዕቤት ድማ ይህቡኻ። በርቅን ኖግድን፣ በርቅን ኖግድን ይፈልጡኻ፣ ክበር ንገስ ይብሉኻ። ፍሉይ ምዃንካ ኩሉ ፍጥረት ይፈልጠካ፣ ፍግም ኢሉ ይሰግደልካ። እሰይ ዓቢ፣ ዓቢ ኢኻ ዘይምርመር ናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር ናትካ ጎደና፣ ዓቢ ኢኻ በይንኻ በዓል ዝና፣ ዓቢ ኢኻ ዘይምርመር ናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር ናትካ ጎደና፣ ዓቢ ኢኻ በይንኻ በዓል ዝና፣ ዓቢ፣ ዓቢ ኢኻ ዘይምርመር ናትካ መገዲ፣ ዓቢ ኢኻ ብሓቂ፣ ዘይምርመር ትናትካ መገዲ። ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር ትናትካ ጎደና። ዓቢ ኢኻ በይንኻ በዓል ዝና። ፍስስ ክንብል ክንጸውር ፍጹም ዘይንደክም፣ ኩሉ ወገንካ ከማኻ ኣይተራእየን። ሕልናና መመሊሱ ትብዓት ተመሊኡ፣ ከናፍርናን ልብናን ምስጋና ይስውኡ። ፍስስ ፍስስ ክንብል ክንጽውዕ ፍጹም ዘይንደክም፣ ኩሉ ወገንካ ከማኻ ኣይተራእየን። ሕልናና መመሊሱ ትብዓት ተመሊኡ፣ ከናፍርናን ልብናን ምስጋና። ተመለኽ፣ ተመለኽ ኣብ ቤትና፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ተመለኽ ኣብ ቤት፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ። ተመለኽ፣ ተመለኽ ኣብ ቤት፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ። ተመለኽ፣ ተመለኽ ኣብ ቤት፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ። ተመለኽ፣ ተመለኽ ኣብ ቤትና፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ተመለኽ ኣብ ቤት፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። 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 ካልእ ኣምላኽ ኣይፈልጥን፣ ካልእ ኣምላኽ ኣይፈልጥን፣ ካልእ ኣምላኽ ኣይፈልጥን፣ ካልእ ኣምላኽ፣ ካልእ ንጉስ፣ ካልእ ንጉስ ኣይፈልጥን፣ ካልእ ንጉስ ኣይፈልጥን፣ ካልእ ጎይታ፣ ካልእ ጎይታ ኣይፈልጥን፣ ካልእ ጎይታ ኣይፈልጥን። ተመለኽ ኣብ ቤት፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ተመለኽ ኣብ ቤት፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። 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 ካልእ ኣምላኽ ኣይፈልጥን፣ ካልእ ኣምላኽ ኣይፈልጥን፣ ካልእ ኣምላኽ ኣይፈልጥን፣ ካልእ ኣምላኽ ኣይፈልጥን። ሃሌሉያ። ካልእ ኣምላኽ ኣይንፈልጥን ኢና። ንሱ እዩ በይኑ ሓያል፣ ንሱ እዩ በይኑ ገዛኢ፣ ንሱ እዩ በይኑ ጎይታ፣ ንሱ እዩ በይኑ ንጉስ። ሃሌሉያ። ሕጂ ኸዓ እስኪ ብሽብሸባ ንእግዚኣብሔር ከነምልኾ ኢና ሓቢርና። ክብሪ እህበካ ጎይታይ ኣምላኸይ፣ ክብሪ እህበካ ልዑል ንጉሰይ፣ በዓል ብዙሕ ምሕረት፣ በዓል ብዙሕ ሳሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ በዓል ብዙሕ ምሕረት፣ በዓል ብዙሕ ሳሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ ክብሪ እህበካ ጎይታይ ኣምላኸይ፣ ክብሪ እህበካ ልዑል ንጉሰይ፣ በዓል ብዙሕ ምሕረት፣ በዓል ብዙሕ ሳሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ በዓል ብዙሕ ምሕረት፣ በዓል ብዙሕ ሳሊ፣ እግዚኣብሔር ሓያል። ክብሪ፣ ክብሪ እህበካ ጎይታይ ኣምላኸይ፣ ክብሪ እህበካ ልዑል ንጉሰይ፣ በዓል ብዙሕ ምሕረት፣ በዓል ብዙሕ ሳሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ በዓል ብዙሕ ምሕረት፣ በዓል ብዙሕ ሳሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ ብባህሪኻ ኣምላኽ ዝኾንካ፣ ብዘይ ናይ ማንም ድምፂ ብልጫ፣ ብዘይ ኣዋጅ፣ ብዘይ ኣቃላሒ፣ ስልጣንካ ግኑን ዓቢ ተፈራሂ፣ ባህሪኻ ኣምላኽ ዝኾንካ፣ ብዘይ ናይ ማንም ድምፂ ብልጫ፣ ብዘይ ኣዋጅ፣ ብዘይ ኣቃላሒ፣ ስልጣንካ ግኑን ዓቢ ተፈራሂ፣ ክብሪ እህበካ ጎይታይ ኣምላኸይ፣ ክብሪ እህበካ ልዑል ንጉሰይ፣ በዓል ብዙሕ ምሕረት፣ በዓል ብዙሕ ሳሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ በዓል ብዙሕ ምሕረት፣ በዓል ብዙሕ ሳሊ፣ እግዚኣብሔር ሓያል ንጉስ ሰማይ ምድሪ። ህላዌኻ ግዜን ቦታን ዘይውስኖ፣ ኣብ ኩሉ ኢኻ ትርከብ፣ ኩሉ እውን ኣባኻ ኣሎ። ናይ ዕቤትካ ልክዕ እዚ እዩ መን እብሎ፣ መን ኣሎ መርሚሩ ዓቕምኻ ዝፈለጦ? ናይ ዕቤትካ ልክዕ እዚ እዩ መን እብሎ፣ መን ኣሎ መርሚሩ ዓቕምኻ ዝፈለጦ? ናይ ዕቤትካ ልክዕ እዚ እዩ መን እብሎ፣ መን ኣሎ መርሚሩ ዓቕምኻ ዝፈለጦ? ክብሪ እህበካ ጎይታይ ኣምላኸይ፣ ክብሪ እህበካ ልዑል ንጉሰይ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ ሉዓላዊኻ ፍጹም ዘይትሕተት፣ ግብርታትካ ብማንም ዘይዕገት፣ ኣብ ስራሕካ ፍጹም ዘይትጋገ፣ ጸኒዑ ነብር ፍቓድካ ዘበለ፣ ኣብ ስራሕካ ፍጹም ዘይትጋገ፣ ጸኒዑ ነብር ሉዓላዊ፣ ሉዓላዊኻ ፍጹም ዘይትሕተት ግብርታትካ፣ ብማንም ዘይዕገት ኣብ ስራሕካ፣ ፍጹም ዘይትጋገ ጸኒዑ ነብር ፍቓድካ ዘበለ ኣብ ስራሕካ፣ ፍጹም ዘይትጋገ ጸኒዑ ነብር ፍቓድካ ዘበለ። ክብሪ እህበካ ጎይታይ ኣምላኸይ፣ ክብሪ እህበካ ልዑል ንጉሰይ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ። እሰይ፣ ንሱ በይኑ ንጉስ እዩ። ሃሌሉያ፣ ክብሪ ክንህቦ ኢና። በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ምድሪ፣ ግሩም መካር፣ መስፍን ሰላም፣ ክበር ንገስ ዘለዓለም። በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ምድሪ፣ ግሩም መካር፣ መስፍን ሰላም፣ ክበር ንገስ በዓል ግርማ፣ በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ምድሪ፣ ግሩም መካር፣ መስፍን ሰላም፣ ክበር ንገስ ዘለዓለም። ኣብ ሰማይ ኣብ ምድሪ ዘለዉ ስልጣናት ዘይግዝኡ ሽመት ሕልቅነታት፣ ኩሎም መናፍስቲ ብስምካ ይርዕዱ፣ ብብዙሕ ምንቅጥቃጥ ኣብ እግርኻ ይሰግዱ። ኣብ ሰማይ ኣብ ምድሪ፣ ኣብ ሰማይ ኣብ ምድሪ ዘለዉ ስልጣናት ንዓኻ ይግዝኡ ሽመት ሕልቅነታት፣ ኩሎም መናፍስቲ ብስምካ ይርዕዱ፣ ብብዙሕ ምንቅጥቃጥ ኣብ እግርኻ ይሰግዱ። በዓል ግርማ፣ በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ምድሪ፣ ግሩም መካር፣ መስፍን ሰላም፣ ክበር ንገስ ዘለዓለም። በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ምድሪ፣ ግሩም መካር፣ መስፍን ሰላም፣ ክበር ንገስ ዘለዓለም። ሰማዩ ዙፋንካ፣ ምድሪ መርገጽ እግርኻ፣ ግሩም እግዚኣብሔር ስልጡን ከም ቀደምካ። ከማኻ ዝበለ ፍጹም ኣይተረኽበን፣ ሎሚ ኮነ ጽባሕ ንዘለዓለም የለን። ሰማዩ ዙፋንካ፣ ሰማዩ ዙፋንካ፣ ምድሪ መርገጽ እግርኻ፣ ግሩም እግዚኣብሔር ስልጡን ከም ቀደምካ። ከማኻ ዝበለ ፍጹም ኣይተረኽበን፣ ሎሚ ኮነ ጽባሕ ንዘለዓለም የለን። በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ምድሪ፣ ግሩም መካር፣ መስፍን ሰላም፣ ክበር ንገስ ዘለዓለም። በዓል ግርማ፣ በዓል ክብሪ፣ ስልጡን ጭብጨባ ንዕኡ ይኹኖ። ሃሌሉያ። ንሱ ክቡር እዩ፣ ንሱ ዓቢ እዩ። ብዕቤቱ ተፈሪሑ ዝነብር ኣምላኽ። ሃሌሉያ። መሊስና ብዕቤትካ ዝተፈራሕካ እንዳበልና ከነምልኾ ኢና። ሃሌሉያ። ክብሪ እህበካ ጎይታይ ኣምላኸይ፣ ክብሪ እህበካ ልዑል ንጉሰይ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ። ክብሪ፣ ክብሪ እህበካ ጎይታይ ኣምላኸይ፣ ክብሪ እህበካ ልዑል ንጉሰይ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ። ሉዓላዊ ኢኻ ፍጹም ዘይትሕተት፣ ግብርታትካ ብማንም ዘይዕገት፣ ኣብ ስራሕካ ፍጹም ዘይትጋገ፣ ጸኒዑ ነብር ፍቓድካ ዘበለ፣ ኣብ ስራሕካ ፍጹም ዘይትጋገ፣ ጸኒዑ ነብር ፍቓድካ ዘበለ። ክብሪ እህበካ ጎይታይ ኣምላኸይ፣ ክብሪ እህበካ ልዑል ንጉሰይ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ። በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ምድሪ፣ ግሩም መካር፣ መስፍን ሰላም፣ ክበር ንገስ ዘለዓለም። በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ምድሪ፣ ግሩም መካር፣ መስፍን ሰላም፣ ክበር ንገስ። በዓል ግርማ፣ በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ምድሪ፣ ግሩም መካር፣ መስፍን ሰላም፣ ክበር ንገስ ዘለዓለም። ኣብ ሰማይ ኣብ ምድሪ ዘለዉ ስልጣናት ንዓኻ ይግዝኡ ሽመት ሕልቅነታት። ኩሎም መናፍስቲ ብስምካ ይርዕዱ፣ ብብዙሕ ምንቅጥቃጥ ኣብ እግርኻ ይሰግዱ። በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ምድሪ፣ ግሩም መካር፣ መስፍን ሰላም፣ ክበር ንገስ ዘለዓለም። በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ምድሪ፣ ግሩም መካር፣ መስፍን ሰላም፣ ንበር ንገስ ዘለዓለም። ብዕቤትካ ተፈሪካ ትነብር፣ መን እሞ ኣሎ ከማኻ ዝኸብር፣ ከማኻ ዝኸብር? ብዕቤትካ ተፈሪካ ሰሪካ ትነብር። መን እሞ ኣሎ ከማኻ ዝኸብር፣ ከማኻ ብዕቤትካ፣ ብዕቤትካ ተፈሪካ ትነብር። መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ግርማን ክብርን ብምልኣት ተኸሊልካ፣ ኣብ ዘይቅረብ ብርሃን ኣብ ዘለኻ፣ ኣምላኸይ ዓብ ኣምላኽ ምዃንካ ፈሊጡ ኩሉ ይግዛእካ። ግርማን ክብርን ብምልኣት ተኸሊልካ፣ ኣብ ዘይቅረብ ብርሃን ኣብ ዘለኻ፣ ኣምላኸይ ዓብ ኣምላኽ ምዃንካ ፈሊጡ ኩሉ ይግዛእካ። ብዕቤትካ ተፈሪካ ትነብር። መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪካ ትነብር። መን እሞ ኣሎ ከማኻ ዝኸብር፣ ከማኻ። ብዕቤትካ፣ ብዕቤትካ ተፈሪካ ትነብር። መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪካ ትነብር። መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ካብ ስም ኩሉ ስምካ ዝለዓለ፣ ብቑዕ የለን ንዓኻ ዝመስል። ክሳብ ሕጂ ከቢርካ ኣሎኻ ዘለኣለም፣ የልቦን ዝመስለካ። ካብ ስም ኩሉ ስምካ ዝለዓለ፣ ብቑዕ የለን ንዓኻ ዝመስል። ክሳብ ሕጂ ከቢርካ ኣሎኻ ዘለኣለም፣ የልቦን ዝመስለካ። ብዕቤትካ ተፈሪካ ትነብር። መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪካ ትነብር። መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪካ ትነብር። መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ካብ ስም ኩሉ ስምካ ዝለዓለ፣ ብቑዕ የለን ንዓኻ ዝመሰለ። ክሳብ ሕጂ ከቢርካ ኣሎኻ ዘለኣለም፣ የለን ዝመስለካ። ካብ ስም ኩሉ ስምካ ዝለዓለ፣ ብቑዕ የለን ንዓኻ ዝመሰለ። ክሳብ ሕጂ ከቢርካ ኣሎኻ ዘለኣለም፣ የለን ዝመስለካ። ብዕቤትካ ተፈሪካ ትነብር። መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪካ ትነብር። መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ካብ ልበይ ዝግንፍል ጽቡቕ ነገር ንዓኻዩ፣ ንዓኻ እግዚኣብሔር ዝግባካ ክብሪ እህበካ፣ እባርኾ ነቲ ቅዱስ ክቡር ስምካ፣ ዝግባካ ክብሪ እህበካ፣ እባርኾ ነቲ ቅዱስ ክቡር። ካብ ልበይ፣ ካብ ልበይ ዝግንፍል ጽቡቕ ነገር ንዓኻዩ፣ ንዓኻ እግዚኣብሔር ዝግባካ ክብሪ እህበካ፣ እባርኾ ነቲ ቅዱስ ክቡር ስምካ፣ ዝግባካ ክብሪ እህበካ፣ እባርኾ ነቲ ቅዱስ ክቡር ስምካ። ክብሪ፣ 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 ክብሪ ንዓኻ፣ ሞጎስ፣ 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 ሞጎስ ንዓኻ፣ ስብሓት፣ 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 ስብሓት ንዓኻ፣ ስግደት፣ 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 ስግደት ንዓኻ ይግባካ እዩ፣ ይግባካ፣ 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 ይግባካ እዩ፣ ይግባካ፣ ይግባካ እዩ፣ ይግባካ። ክብሪ፣ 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 ክብሪ ንዓኻ፣ መጎስ፣ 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 መጎስ ንዓኻ፣ ስብሓት፣ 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 ስብሓት ንዓኻ፣ ስግደት፣ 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 ስግደት ንዓኻ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ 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 ይግባካ። ጽቡቕ ነገር ሒዘ እቐርበካ፣ እታ ፈታውየይ መፍቀርየይ እዝምረልካ፣ እዚ እኳ ንዓኻ ይንእሰካ፣ መግለጺ ስኢነሉ ምስጋናኻ፣ እዚ እኳ ንዓኻ ይንእሰካ፣ መግለጺ ጽቡቕ ነገር ምስጋናኻ፣ ጽቡቕ ነገር ሒዘ እቐርበካ፣ እታ ፈታውየይ መፍቀርየይ እዝምረልካ፣ እዚ እኳ ንዓኻ ይንእሰካ፣ መግለጺ ስኢነሉ ምስጋናኻ፣ እዚ እኳ ንዓኻ ይንእሰካ፣ መግለጺ ስኢነሉ። ከበሮን መሰንቆን፣ ከበሮን መሰንቆን ኣልዒለ ብጥዑም ዜማ ይባርኸካ፣ ክበር ኢለ፣ ክበር፣ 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 ኣታ ንጉስ ናይ ይሁዳ ኣንበሳ፣ ህያው የሱስ፣ ክበር፣ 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 ኣታ ንጉስ ናይ ይሁዳ ኣንበሳ፣ ህያው የሱስ። ክብሪ፣ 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 ክብሪ ንዓኻ፣ መጎስ፣ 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 መጎስ ንዓኻ፣ ስብሓት፣ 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 ስብሓት ንዓኻ፣ ስግደት፣ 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 ክብሪ፣ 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 ክብሪ ንዓኻ፣ መጎስ፣ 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 መጎስ ንዓኻ፣ ስብሓት፣ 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 ስብሓት ንዓኻ፣ ስግደት፣ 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 ስግደት ንዓኻ ይግባካ እዩ፣ ይግባካ፣ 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 ይግባካ፣ ይግባካ እዩ፣ ይግባካ። ሃሌሉያ፣ ንሱ ይግብኦ እዩ። ዓቢ ኣምላኽ እዩ። እዚ ኸማን ክውሕዶ፣ ሃሌሉያ። ንዕኡ ዝበቅዕ ቃላት የለን፣ ሃሌሉያ። ቃላት ምድሪ ንዕኡ ኣይገልጾን እዩ። ንሱ ዓቢ እዩ፣ በቃ። ንሱ ዓቢ እዩ። ኣምላኽና ዓቢ እዩ። ንሱ ንጉስ ናይ ነገስታት፣ ጎይታ ጎይቶት እዩ። ሃሌሉያ። ጎይታ ይባርኽኩም። እሺ፣ ካብ ዘለናዮ ኩልና ተንሲእና ቅዱሳት ኣእዳው ኣልዒልና ናብ እግዚኣብሔር፣ ናብቲ ኩሉ ዝኽእል ኣምላኽ ንደቅና ሎሚ እውን ክንባርኾም ኢና። ኣምላኽ ይመስገን። Kids, everybody close your eyes. We're gonna pray on you. ሃሌሉያ። እግዚኣብሔር ኣቦና ኣዚና ነመስግነካ ኣለና። እግዚኣብሔር ስለዞም ዝሃብካና ደቅና ከምቲ ኩሉ ግዜ ነመስግነካ፣ ሎሚ እውን ጎይታ ክብሪ ንህበካ ኣለና። ሕጂ ኸኣ ጎይታ ብጎይታ ብየሱስ ክርስቶስ ሕያው ስም ንዓኻ ኣብታ ሕያወይቲ ኢድካ ኣሕሊፍና ንህቦም ኣለና። ዘመኖም ብጎይታ ብየሱስ ስም እተባረኹ ይኹኑ ጎይታ። ምእታዎም ምውጽኦም እግዚኣብሔር ኣምላኽ እተባረኸ ይኹን። ካብ ኩሉ ክፉእ ዘበለ ብጎይታ ብየሱስ ስም እተሓለዉ ይኹኑ። ሰላምካ ኣብ ህይወቶም ይዕዘዝ ይግዛእ ንብል ኣለና። የዒንቲ ልቦም ድማ ንዓኻ ንምፍላጥ ዝተኸፍተ ይኹን። እግዚኣብሔር ኣብ ኩሉ መንገዶም እግዚኣብሔር ይቕንዓሎም። ፍርሓትካ ኣብ ልቦም ይተኸል ንብል ኣለና ጎይታ። ወኣምላኽ ኣብ ትምህርቶም ኣብ ኩሉ እግዚኣብሔር ከምዚ ሎሚ ንሪኦ ዘለና ደይኮነ፣ እግዚኣብሔር ኣባታቶም ፓስተራት ኢና ንርኢ፣ ኣባታቶም ሃዋርያት ኢና ንርኢ፣ ኣባታቶም እግዚኣብሔር ሚኒስተራት ኢና ንርኢ፣ ካባታቶም እግዚኣብሔር ኣምላኽ ኣብ ልዕል ዝበለ ቦታ እግዚኣብሔር ኣብ ገዛኢ ዝኾነ ቦታ ኢና ንርኢ ዘለና እግዚኣብሔር። ስለዚ ጎይታ እቲ ሕያወይቲ ኢድካ ትሓልዎም። ንዓኻ ኣብቲ ኩሉ ዝኽእል ኣምላኽ ኣሕሊፍና ንህቦም ኣለና። እግዚኣብሔር ንኹለ መማህራኖም ከኣ ጎይታ ክብሪ ንህበካ ኣለና ስሊኦም። እግዚኣብሔር ኣምላኽ ሕጂ ኸኣ ብኹሉ ክትረድኦም ትዕግስቲ፣ እግዚኣብሔር ብፍልጠት፣ ብኹሉ እግዚኣብሔር ከም ዝግባእ ክምህርዎም ጸጋኻ ይብዝሓሎም። ንኹልና ወለዲ ኸኣ እግዚኣብሔር ጸጋኻ ኣብዝሓልና ጎይታ። እግዚኣብሔር ብፍርሃት ኮስኪስና ከነዕብዮም ጥበብን ምስትውዓልን ኣብዝሓልና። ብጎይታ ብኢየሱስ ስም ኣሜን። መዓልቶም ይባረኽ። God bless you. ሰላም እግዚኣብሔር ይብዝሓልኩም። ከመይ ቀኒኹም? ደሓን ዲኹም? ስለ ሞባእ ክንጽሊ ኢና። ቅዱስን ዘለዓለማውን ዝኾንካ እግዚኣብሔር ኣምላኽና ነመስግነካ ኣለና። ብጎይታ ብየሱስ ክርስቶስ ስም ክብሪ ንህበካ ኣለና። እግዚኣብሔር ሕጂ ኸኣ ንስኻ በቲ ዝሃብካና ክንህብ ኣእዳውና እግዚኣብሔር ንምሃብ ክዋሳወሳ ብጎይታ ብየሱስ ስም እጽሊ ኣለኹ። እግዚኣብሔር ኣምላኸይ ንስኻ ክትረድኣና፣ ብጸጋ ክትመልኣና፣ ጎደለና ዘበለ ንስኻ ክትምልእ እግዚኣብሔር ነቲ እንዳሃበ ክህብ ደይከኣለ ኸኣ ንስኻ ደገ ስራሕ ክትከፍት ብጎይታ ብየሱስ ስም ዝተዓጸወ ዘበለ መዓጹ ብሽም የሱስ ይከፈት። ጎይታየ ምሉእ ውህበት ጽቡቕ ውህበት ካብ ላዕሊ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት ከም ዝብል ቃልካ ከም ቃልካ ምሉእ ውህበት ክትህበና ብጎይታ ብየሱስ ስም ንጽሊ ኣለና። እቲ ዝተዋጸ ሞባእ ከኣ እግዚኣብሔር ኣብ መዓላ ክውዕል ንስኻ ብጥበብ ክትመርሓና ብሽም የሱስ ንጽሊ ኣለና። ስለ ኩሉ ነገር ክብሪ፣ ዕቤት፣ ኣምልኾ፣ ስልጣን፣ ስግደት፣ ተገዛእነት ንዓኻ ንበይንኻ ይኹን ብጎይታ ብየሱስ ስም። ኣሜን። ምድረ በዳ ኣስጊርካኒ ኢኻ ጎይታ፣ መማኽርተይ ዓርኪ ልበይ። ጎይታ የሱስ በይንኻ ኢኻ ዝብሎ ናተይ፣ ሓሊፈዮ እየ ብኣኻ። ምድረ በዳ ኣስጊርካኒ ኢኻ ጎይታ፣ መማኽርተይ ዓርኪ ልበይ። ጎይታ የሱስ በይንኻ ኢኻ ዝብሎ ናተይ፣ ሓሊፈዮ እየ ብኣኻ። ምድረ በዳ ኣስጊርካኒ ኢኻ ጎይታ፣ መማኽርተይ ዓርኪ ልበይ። ጎይታ የሱስ በይንኻ ኢኻ ዝብሎ ናተይ፣ ሓሊፈዮ ብኣኻ። ምድረ በዳ ኣስጊርካኒ ኢኻ ጎይታ፣ መማኽርተይ ዓርኪ ልበይ። ጎይታ የሱስ በይንኻ ኢኻ ዝብሎ ናተይ። ኣታ ናይ ምድረ በዳ ዓርከይ፣ ኣታ ናይ ምድረ በዳ ዓርከይ፣ ነፍሰይ ተመስግነካ፣ ነፍሰይ ትባርኸካ፣ ነፍሰይ ትወድሰካ። ኣታ ናይ ምድረ በዳ ዓርከይ፣ ኣታ ናይ ምድረ በዳ ዓርከይ፣ ነፍሰይ ተመስግነካ፣ ነፍሰይ ትባርኸካ፣ ነፍሰይ ተወድሰካ። እሺ፣ ክብሪ ንኣምላኽ ይኹን። ነፍሲ ወከፍና እንቋዕ ብሰላም ብደሓን ናብ ሕብረት ቅዱሳን መጻእና። ከመይ ቀኒኹም? ኩሉ ሰላም እዩ? ክብሪ ንኣምላኽ ይኹን። ኩልኹም ዓበይቲ ንኣሽቱ፣ ካብ ርሑቕ ካብ ቀረባ ድመጻኹም፣ እንቋዕ ብሰላም ናብ ቤት እግዚኣብሔር መጻና። እስከ ሰላም ሰላም ንበሃል። ከመይ ቀኒኻ? እንቋዕ ደሓን መጻኻ። ንዓኻ ምርኣየይ፣ ንዓኺ ምርኣየይ። Nice to see you, nice to be here. እሺ፣ በቃ ከምዚኣ ቤት ኣምላኽ፣ ኣምላኽ ይመስገን። ክብሪ ንኣምላኽ። ደስ ትብለኒ። ነፍሲ ወከፍና እንቋዕ ብሰላም ብደሓን መጻእኹም። ያ፣ እወ። ናይ ጸጥታ መንፈስ ሃሪምናዮ ኣለና ሕጂ ማለት እዩ። ኣምላኽ ይመስገን። ክብሪ ንኣምላኽ። ናብ ቃል ኣምላኽ ክንሓልፍ ኢና። እግዚኣብሔር ይመስገን። ሓውና ዳኒ ከገልግለና ቀንዩ፣ ንደቅና ብፍላይ ብጣዕሚ ብደገርም ነገር ማለት እዩ። ሎማዓንቲ እውን ንዓበይቲ ንዓና ንወለዲ ኣሎ። እግዚኣብሔር ይመስገን። እስከ ዌልካም ንበሎ። ኣምላኽ ይመስገን። ዌልካም። እግዚኣብሔር ይባርካ። God bless you. ደሓን ዶ ቀኒኹም? ደሓን ዶ ኣለኹም? ብጣዕሚ ደስ ይብለኒ ኣብ ማእኸልኩም ክርከብ እግዚኣብሔር ስለ ዝረድኣኒ። ብፍቓዱ ኢኻ ትኸይድ። ፍቓዱ ኮይኑ በታ ፕላኑ፣ በታ ሰዓቱ እግዚኣብሔር ኣራኺቡና ኣሎ። ዝያዳ ዘሐጎሰኒ ምስቶም ሽኮሪናታት ዝኾኑ ደቅኹም ብጣዕሚ እዮም ዝፍተውኻ። ምስኦም ጥራይ እንተዝነብር እብል። እቶም ኣረገውቲ ገለመለ ኣይፈቱን እያ፣ ምስ ዕድመ እየ ዝፈቱ። ንናይ ሓቂ ግን ዝገርሙ መንእሰያት ኣለኹም። ካብ ልበየ፣ ካብ ልበየ፣ ዓዲ ዓዲ ክትከይድ ከለኻ ትሪኦ ኢኻ በበይኑ። ልቦም ከፊቶም ሃህ ኢሎም ክመሃሩ ዝደልዩ ቃል ኣምላኽ ዝጸምኡ ደቂ ኣለኹም። ኣይተጻገብናን ኣይተማነናን፣ ኣብ ማእኸልና እውን ኣለዉ በዚ ሰዓት እዚ። ንእግዚኣብሔር መስግኖ። እንታይ ሓቲቶምኒ? ሓንቲ መዝሙር ዘምር በጃኻ ኢሎምኒ እሞ ብመዝሙር ክጅምር እየ። ብናቶም ፍቓድ እያ። ነዛ መዝሙር ትፈልጥዋ ይመስለኒ። ኣብ ኢትዮጵያ ከለኹ ናይ ኣምሓርኛ መዛሙር እየ ዝፅሕፍ ነይረ ቅድም። ድሓር በቲ ግዜ እቲ ምናልባት መብዛሕትኹም ኣይተወለድኩም እንትኾኑ፣ ናይ ኣምሓርኛ መዝሙር ኢና ናብ ትግርኛ ንትርጉሞ ነይርና። ኣይነበረናን መዛሙር፣ ብዙሕ ኣይነበረን ማለት እየ እምበር ነይሩ። ናይ መጀመርያ ዝፀሓፍኳ መዝሙር እዚኣ እያ። ኤልሻዳይ ምዃንካ። ናይ ሓቂ እግዚኣብሔር ኣምላኽ ኤልሻዳይ እዩ። ኣእምሮና ክርድኦ ከማን ኣይክእልን እዩ። ክንዲ ምንታይ ከኣሊ ምዃኑ፣ ኣብ ልዕሊ ኩሉ ጸገምና ከኣሊ እዩ። ትማሊ ነቶም መንእሰያት ክምህሮም ከለኹ ከም ዝብል ነይረ፣ ኣልኣዛር ምስ ሓመመ ሰዲዳትሉ መልእኽቲ፣ ሰዲደናሉ፣ "በጃኻ እንዶ ምጻእ" ኢለንኦ። "ኣይከይድን እየ" ኢሉ። ምኽንያቱ ንሕሙም ምፍዋስ ጥራይ ኣይኮነን ንሱ ዝኽእል። ክጨኑ ኣርባዕተ መዓልቲ ኮይኑ እዩ ካብዚ እኒኦ እሞ ኣይከውንን እዩ ክበሃል ከሎ ሽዑ ጎይታ ዝሰርሕ። ብላግጺ ጵኒና መንፈሰይ ተሰይሩ፣ መኻን ብምዃነይ እቲ ናብራይ መሪሩ፣ ኣብቲ ክቡር ቤትካ ዝለመንክዎ ጸሎት ፍረ ኣውሂቡኒ ብዘገርም ቅጽበት። ብሓዘን ብጓሂ ዝነበረ ንብዓተይ ሕጂ ካብ ብዝሒ ሓጎስ ይፈስስ ካብ ዓይነይ። መን ምዃንካ ርእየ እተደነቐ ልበይ፣ ኤልሻዳይ ምዃንካ ጥዒማቶ ነብሰይ፣ ኤልሻዳይ ምዃንካ ጥዒማቶ፣ ኤልሻዳይ፣ ኤልሻዳይ ምዃንካ ጥዒማቶ ነብስ፣ ኤልሻዳይ፣ ኤልሻዳይ ምዃንካ ጥዒማቶ ነብሰይ። ብሓዘን ብጓሂ ዝነበረ ንብዓተይ ሕጂ ካብ ብዝሒ ሓጎስ ይፈስስ ካብ ዓይነይ። መን ምዃንካ ርእየ ተደነቐ ልበይ፣ ኤልሻዳይ ምዃንካ ጥዒማቶ ነብሰይ፣ ኤልሻዳይ ምዃንካ ጥዒማቶ ነብሰይ። ሓዊ ደኾን ኢለ ገንዘበይ ወዳእኩ፣ ኣሎ ናብ ዝተባህለ ናብ ኩሉ እናኸድኩ፣ ደመይ እናፈሰሰ ሓይልኻ ኣሚነ፣ ኪዳንካ ተንኪፈስ ካብ ቁስለይ ድሒነ። ብሓዘን ብጓሂ ዝነበረ ንብዓተይ ሕጂ ካብ ብዝሒ ሓጎስ ይፈስስ ካብ ዓይነይ። መን ምዃንካ ርእየ ተደነቐ ልበይ፣ ኤልሻዳይ ምዃንካ ጥዒማቶን፣ ኤልሻዳይ፣ ኤልሻዳይ ምዃንካ ጥዒማ፣ ክኢላ ምዃንካ፣ ክኢላ ምዃንካ ጥዒማቶ ነብሰይ፣ ክኢላ ምዃንካ ጥዒማቶ ነብሰይ። ኣብ ልዕሊ ጸበባይ ሽግር ገጢሙኒ፣ መበለት ኣብ ምዃነይ ሓደ ወደይ ሞይቱኒ። ንሓዘነይ ፈሊጥካ ንሬሳይ ኣተንሳእካ፣ ንሕዝንቲ ነብሰይ ብሓጎስ ፈንጫሕካ። ብሓዘን ብጓሂ ዝነበረ ንብዓተይ ሕጂ ካብ ብዝሒ ሓጎስ ይፈስስ ካብ ዓይነይ። ሓሚሙ ኢለ ጸዋዕኩኻ፣ ክሳዕ ዝመውት እውን ተሃንጠኹ ምምጻእካ። ሞይቱ ምስ ጨነወ ተስፋይ ምስ ቆረጽኩ፣ ደበኽ ኢልካ ደኣ ተኣምራትካ ርኤኹ። ብሓዘን ብጓሂ ዝነበረ ንብዓተይ፣ ሕጂ ካብ ብዝሒ ሓጎስ ይፈስስ ካብ ዓይነይ። መን ምዃንካ ርእየ ተደነቐ ልበይ። ጥዒማ እናጣዕና ኤልሻዳይ፣ ኤልሻዳይ ምዃንካ ጥዒማቶ ነብሰይ፣ ኤልሻዳይ ምዃንካ ጥዒማ፣ ኤልሻዳይ፣ ኤልሻዳይ ምዃንካ ጥዒማቶ ነብሰይ። እዚኣ ሰበይቲ እዚኣ ሓስባ፣ ሊትራሊ እዛ ሰበይቲ እዚኣ ሓስባ፣ ሰብኣያ ሞይቱ እዩ፣ መበለት እያ። ሓደ ተስፋ ዘለዋ ወዳ እዩ። እዚ ወዳ ድማ ንእሽተይ እናረኣየቶ ሞይታ፣ ሞይቱ። ከምዚ ስቕ ኢልካ መጽሓፍ ቅዱስ ክትግንጽሎ ቀሊል እዩ። ስቕ ኢልካ ኣንብብ ኣቢልካ ትሓልፎ። ኣብ ህይወትካ ምምጻዮ፣ ኣብ ህይወትኪ ምጽዮ። ሰብኣይ የብልክን፣ ሓደ ወድኺ ሞይቱ። ክትቀብር እያ ትኸይድ ዘላ። ከመይ ዓይነት ኡይ ትብል ከም ዘላ ይረኣየኒ። ኡይ እናበለት ግን ሓደ መፍትሒ ዝኾነ ጎይታ መጺኡ። ክሓልፍ ከሎ ከምዚ ኢልዋ፣ ጠጠው ኣብልዎ። ሽዑ ክትስእ ከሎ ወዳ ትበኽዮ ብኽያት ካብ ንብዓት ናይ ሓዘን ዝነበረ፣ ሕጂ ግን ኡይ እናበለት ብሓጎስ እያ ትበኪ። ኣብ ልዕሊ ጸበባይ ሽግር ገጢሙኒ፣ መበለት ኣብ ምዃነይ ሓደ ወደይ ሞይቱኒ። ንሓዘነይ ፈሊጥካ፣ ንሬሳይ ኣተንሳእካ፣ ንሕዝንቲ ነብሰይ ብሓጎስ ፈንጫሕካ። ብሓዘን ብጓሂ ዝነበረ ንብዓተይ፣ ሕጂ ካብ ብዝሒ ሓጎስ ይፈስስ ካብ ዓይነይ። መን ምዃንካ ርእየ ተደነቐ ልበይ። ኤልሻዳይ፣ ኤልሻዳይ ጥዒማቶ፣ ኤልሻዳይ እዩ፣ ኤልሻዳይ። ኣሜን። ጥዒማ ኤልሻዳይ ወይ ኤልሻዳይ ምዃንካ ጥዒማቶ፣ ኤልሻዳይ እዩ፣ ኤልሻዳይ ምዃንካ ጥዒማቶ። ምናልባት ብብዙሕ ዓይነት ኩነታት ኢኻ ናብ ቤት ኣምላኽ ትመጽእ። ናይ ሓቂ ገሌና ተስፋ ቆሪጽና፣ ናተይ ጉዳይ ደኣ እንታይ እዩ መጨረሽኡ ኢልካ መጺኻ ትኾን፣ ኢልኪ መጺኺ ትኾኒ። ንሱ ግን ኤልሻዳይ እዩ። ተረዲኡና እንተኾይኑ፣ ንሱ ግን ኤልሻዳይ እዩ። ኣነ ክብለኩም ከለኹ፣ ዘየለ ነገር ከማን ክፈጥር ዝኽእል ጎይታ እዩ። ኩሉ ብኡ እዩ ተፈጢሩ፣ ንዑ it's just nothing። ሓንሳብ እቲ ጸበባና ይበዝሕ። ኣንታ ጎይታ እንታይ ደኣ? ገለ ሰብ ናይ ሓቂ ሊትራሊ ካብ ጸገም ንጸገም፣ ካብ ጸገም ንጸገም ይኸይድ። ንምንታይ ንዓይ ይብል። ኖ፣ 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 ኣጆኻ። ኣብ ልዕሊ ጸበባይ ሽግር በጺሑኒ ኣለዋ። ሓደ ወዲ ጥራይ ተስፋ ዝነበረ፣ ንሱ እውን ጠፍእ። ንምንታይ ንዓይ? ካልኦት ደቂ ኣለዎም፣ ካልኦት ሰብኣዮም ኣይሞተን፣ ካልኦት ኣይሓሙን ኣለዉ። ክነግረክ እየ፣ ኤልሻዳይ ዝኾነ ጎይታ ምሳኻ ኣሎ። For sure፣ እግዚኣብሔር ይመስገን፣ ንሱ ኤልሻዳይ እዩ። እግዚኣብሔር ይመስገን። ሓጻር ግዜ የላትና። ደቅና መንእሰያት ምሳና ኣለዉ። ምናልባት ሓቂ ዘረባ ኩሉ እቲ ትግርኛ ይርድኦም ድዩ ኣይርድኦምን፣ I don't know። 100 ካብ 100 ትግርኛ ይርድኦም ኢለ ክሓስብ ገሊኦም ይኸብደኒ፣ ግን ተፋቲና ኣለና። ኣነ ኸዓ ናትኩም ኣይኮነን ደገድሰኒ፣ ንሶም ክፈትውኒ ከለዉ። ኣብቶም ደቅና ዝግበር ጽልዋ ንሱ እዩ ዓቢ ጽልዋ። እንተዘይኮይኑ ነዞም ዓበይቲ ንሕና እሞ ተረዲኡና ኣሎ፣ ንሕና እሞ ነይርናሉ ኣሎና። ነዚ ጎይታ እዚ ፈሊጥናዮ ኣሎና። ሓቀይ? እቲ ናይ ሓቂ መገዲ፣ እቲ ናይ ከቢድ ብድሆ ዘለዎም ድማ ንሳቶም እዮም። ሎሚ መፅየ ዘለኹ ሓንቲ መፅሓፍ ሒዘ መፅየ። MLF ትብል ብእንግሊሽ፣ Much and Lasting Fruit ትብል። ነዛ መፅሓፍ ከፋልጠኩም፣ ንዓኣ ክትገዝእዋ ክሓተኩም መፅየ ኣለኹ። ብኡ ጌርና ናይ ደቅና ጌርና። መጀመርያ ከመስግኖም ደሊቶም መራሕቲ ሕራይ ኢሎም ካብ ፓስተር ባህታ ጀሚርካ ከምኡ ስለ ዝፈቐዱ። ከምዚ ዓይነት ክወሃበካ ንእግዚኣብሔር ምግልጋል ዓቢ በረኸት እዩ። እዚኣ MLF፣ Much and Lasting Fruit፣ ካብ ናይታ ፍሬ ፕሮዳክሽንስ ጥቕሲ እያ መፅያ። እታ ናይ ፍሬ ፕሮዳክሽንስ ትርእይዋ ዲኹም? ሓንቲ ዘመድ ኣላትኒ ኣብ ኣዲስ ኣበባ፣ ኣሞይ፣ እንታይ ትብለኒ? "እታ ገረብ ክትመጽእ ከላ በቃ ንዓ እየ ጥራይ ዝርኢ" ትብለኒ። ሕጂ እታ ገረብ ኣላ። እዛ MLF ትብል፣ Much and Lasting Fruit፣ ኣነን ደቀይን 3 ሙሉእ ዓመት ወሲዱልና ክንጽሕፋ። እዚኣ መጽሓፍ፣ ነዚኣ ንእሽተይ ደቃቕ መጽሓፍ 3 ዓመት፣ ሙሉእ 3 ዓመት every single day ወሲድና ኣላ። ዋ፣ ኣጽኒዕና ተባኢስና፣ ምሻል ብመጽሓፍ ቅዱስ ተጋጪና፣ ጥቕስታት ኣንቢብና። ዕላማና ክልተ ነገር ኣሎ። ሓደ እቲ ብዙሕ ፍረ ዝብል ነገር ክንዛረበሉ፣ ካልኣይ ድማ ኣብ ቤተሰብ ኮይንካ ምስ ደቅኻ መጽሓፍ ቅዱስ ከተጽንዕ እያ እታ ዕላማ። ስለዚ ንስኻትኩም እውን ኣብ ሰሙን ሓደ ግዜ ድዩ ክልተ ግዜ እንድሕር ኣለኩም፣ ዘይብልኩም እንተኾይኑ ግድን የድልየኩም እዩ ክብሎ እየ ከም ብሓድሽ። መቸም ዓሻ ሓረስታይ እዩ ከይዘርአ ክዓጽድ ዝጽበ። እንታይ ኢለ፣ እንታይ ኢለ፣ እንታይ ኢለ? ኣታ በልዎ፣ እንታይ ኢለ? ዓሻ እዩ። እንታይ ዝጽበ? ደይዘርኦስ ክዓጽድ ዝጽበ። እንድሕር ደይዘሪእካዮ እሾኽ እዩ ዝበቁል። እሾኽ ክትዓጽድ ትኽእል ኢኻ። ስርናይ ክዓጽድ እዩ ድብል እንድሕር ደይዘሪእዎ ኣይከውን። It's impossible። ምስ ደቁ መጽሓፍ ቅዱስ ዘየጽንዕ፣ ደይጽሊ፣ ደየሎ ሰብሲ ደቅኻ መንፈሳውያን ክኾኑ ኣይትጸበ። ኣበይ ኣለኻ? መዓስ ዘሪእካ? ገሊኦም ከም ዝብሉኒ፣ ብዙሕ ዓመት እንድየ ነቶም መንእሰያት ኣገልጊለ፣ ወላ ቤተ ክርስቲያን ኣይመጹ እሞ፣ "ዳንኤል፣ ወደይ እምበር ዶ ድሒኑ እዩ?" ይብሉኒ። እንድዒ፣ ንስኻ ንገረኒ እምበር። እምበር ዶ እዞም ደቀይ ድሒኖም እዮም? እንድዒ፣ ንስኻ ንገረኒ እምበር። ሓቀይ? ኣበይ ክፍለጥ ዘለዎ? ኣታ በሉለይ እንዶ። እንድሕር ደይተዛሪብኩም ኣይቅጽልን እየ። ኩልኹም ድማ ኢኹም ትዛረቡ። ገሊኹም ስቕ ኢልኩም ኣለኹም። ኣበይ ድጅመር? ኣበይ፣ ኣበይ? ኣብ ገዛ እዩ። ስለዚ እዚኣ Much and Lasting Fruit ብዛዕባ ናይ ቤተሰብ ስራሕ ኢና ክንዛረብ። መጀመርያ ቀንዲ ሓደ ነገር ተዛሪበ ኣለኹ ኦልሬዲ። እዚኣ 3 ዓመት ወሲዳትልና፣ ካብዚኣ ጥቕሲ እያ መፅያ፣ እታ ናይ ፍሬ ፕሮዳክሽንስ ሎጎ። በዚ ዘለኹም፣ I don't know ከመይ ጌርኩም ከም ትርእይዎ። I felt so bad። ኣብዚ ከነጻብበልኩም ገለ ቦታ ክንህበኩም። እቶም ክትርእዩ ዘይትኽእሉ፣ ብሕልፊ እንግሊሽ ትዛረቡ ዘለኹም። Those who speak only English, the verses are in English too. So those of you who may not understand Tigrinya 100%, can you please move here? ጽግዕ በሉሎም እሞ ናብ ገለ ይእተዉ። ናብ ሓደ ተጸግዑሎም። ሓደ ሰብ ስኸነእቱ ንኽእል ኢና። If you guys need to see the PowerPoint, please do come. You're okay? በዚ ዘለኹም, you're okay? Why don't you move? ኣብዚ ኣለና። If you're fine, ደሓን። እሺ። እምበኣር ካብዛ መጽሓፍ መጥዓሚት የኽበኩም። ከምዚ ኣፐታይዘር ድብሎ ምሻል። ሓደራ ክብሎ ክልምነኩም። ገዛኹም ወሲድኩም ኣይተቐምጥዋ። ከምኡ እንተኾይኑ ኣይትግዝእዎ። ዶክተር ክፍሉ ሓንቲ መጽሓፍ ጽሒፉ፣ እንታይ ኢሉ መሲልኩም? ኣብዚ ዓመት እዚስ ኢሉ፣ ኣንቢብኩማ ተኾይንኩም፣ እዚኣ መጽሓፍ ኣንቢበ ወዲኤ ትብል ኣለካ ዶ? ፓስተር ሳምሶም ድማ እንታይ ኢሉ ጽሒፉ? ካብ ህዝብና ክትሓብኦ ትደልዮ ምስጢር ተዳ ኣሎ፣ ኣብ መጽሓፍ ኣቐምጦ ኢሉ። እቲ ሰብ ኣይከንብቦን እዩ። ኣነ ኣቶም ትስዕቁ ዘለኹም ኣሕዋተይ፣ ሲሪየስ እየ ዝዛረብ ዘለኹ። ብዛዕባ ቆልዓ ምዕባይ መጻሕፍቲ ኣሎ። ብዛዕባ ከመይ ጌርና ኣብ ስራሕ ጸብለል ንብል መጻሕፍቲ ኣሎ። ከመይ ጌርና መጽሓፍ ቅዱስና ዝያዳ ንበልዖ መጻሕፍቲ ኣሎ። ብዛዕባ ብዙሕ መጻሕፍቲ ኣሎ፣ ግን ኣይነንብብን ኢና። እቲ ቀንዲ ኣጠቓሚ ነገር ከዓ መጽሓፍ እዩ። ኦኬ፣ እዚኣ መጥዓሚት እያ ክንዛረባ። እምበኣር ከነንብብ ኢና፣ ብትግርኛ ኢና ከነንብቦ። እታ ጥቕሲ ክትብልዋ ኢኹም። ሓደ፣ ክልተ፣ ሰለስተ። ኣነ ተኻልዩ ኸዓ ፍረ ዘይፈሪ ጨንፈር ኩሉ፣ እሺ፣ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ኸፍሪ የጽርዮ። ከም ብሓድሽ ክንብላ ኢና ሓንሳብ ማለትኩም ኮይንኩም። በቃ እዚኣ ጎይታ ኣብቲ መወዳእታ ክኸይድ ክብል ከሎ ተዛረባ ንደቂ መዛሙርቲ እያ። ክኸይድ እንድሕር ኮይኑ ድማ ኣዝዩ ብሉፅ ዝኾነ ነገር እዩ ዝዛረብ ዘሎ። ስለዚ ዓው ኢልና ክንብላ ኢና። ድሓር ምናልባት ከጥፍኣ እየ ክሓተኩም እየ። እስኪ ሓደ፣ ክልተ፣ ሰለስተ። ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸዓ ኣቦይ እዩ። ነቲ ኣባይ ዘሎ ፍረ ዘይፈሪ ጨንፈር ኩሉ እንታይ ገብሮ? የርሕቆ። ነቲ ፍረ ዝፈሪ ዘበለ ኣዝዩ ምእንቲ ክፈሪ እንታይ ገብሮ? የፅርዮ። ክንደይ ዓይነት ፍረ ኣሎ? ክልተ ዓይነት ኣሎ ጨንፈር። ክልተ ዓይነት ጨንፈር ኣሎ። ክልተ ዓይነት ጨንፈር ኣሎ። ጎይታ ከምዚ ኢሉ፣ ኣነ እቲ ናይ ሓቂ ጉንዲ ወይኒ እየ ክብል ከሎ ናይ ሓቂ ዘይኮነ እውን ኣሎ ማለት እዩ። እቲ ናይ ሓቂ ግን ንሱ እዩ። ብዛዕባኡ ከተፅንዑ ገድፈኩም እየ። ሓንቲ ካብተን ጉንዲ ወይኒ ተባሂላ ትፅዋዕ ንምሳሌ እስራኤል እያ። ጎይታ ግን ይብል ኣሎ፣ ኣነ ግን እቲ ናይ ሓቂ ጉንዲ ወይኒ እያ። The true vine እዩ ዝብል። ኣባይ ድማ ጨናፍር ኣሎ። ማይንድ እዩ እዚኣ፣ ሕሰብዋ፣ ሕሰብዋ። እዚኣ ኣብ ገዛኹም ተፅንዕዋ፣ ኣብታ መፅሓፍ ኣለ። ክልተ ዓይነት ጨንፈር ኣሎ። ሓደ በዚ ኣሎ ጨንፈር እንታይ ዘይገብር? መጀመርያ ብመን ጀሚሩ? ፍረ በሉለይ ባ ዘይፈሪ። ኣብኡ ኮይኑ፣ ኣብ ጎይታ ኮይኑ ፍረ ዘይፈሪ ጨንፈር ኣሎ። What? እዚ ኸዓ ክቁረፅ እዩ። ኣቦ ክቆርፆ እዩ። ቆሪፁ ድማ ኣብ ሓዊ ክድርብዮ እዩ። መን እዩ እዚ? ኣብታ መፅሓፍ ኣላ፣ ግን ክትሓስቡ ደለኹ። እዚ ዘይኣማኒ ኣብ ቸርች ዘሎ ዝመስል ዶ እዩ ወይስ ኣማኒ ክቁረፅ ይኽእል እዩ? ደይ ኣይትመልሱለይ። እዚ ንባዕሉ ብዙሕ ሰዓታት ዝምህር ትምህርቲ እዩ። ኣብኡ ምስ ደቀይ ኣዚና ተባኣስና ኣላ። ከምዚ በቃ ዓመት ወሲዳትልና ነዚኣ ክንፈልጥ። ሕሱ ይኮንኩን ዘለኹ። ክሳብ ሕጂ መጨረሻ እውን ዝበፃሕናዮ ነገር የለን ክነግረኩም። እታ ካልአይቲ እየ ግኖም ግን ክዛረብ። እዛ ካልአይቲ ግን ጨንፈር እንታይ ዓይነት እያ? በሉለይ ባ፣ በሉለይ ባ ትፈሪ። ግን ክትፈሪ ከላ ምእንቲ እንታይ ክትከውን? ኣዝያ ምእንቲ ክትፈሪ ድማ እንታይ ገብራ? የፅርያ። ብምንታይ ከም ደፅርያ ክነግረኩም? ብመቐዝ። ንሳ እውን ትቁረፅ እያ። እዚ ካብቲ ጨንፈሩ ብሙሉእ እዩ ዝቁረፅ። እዚኣ ግን ንእሽተይ እያ ትቁረፅ። ትሕምም ዶ ኣይትሕምምን? እዚኣ ትሕምም እያ። ዋው፣ ከይሓመምካ ክትኩላዕ ኣይትኽእልን ኢኻ። እቲ መገዲ ዓንተ ወይ ዝምሮ ዝነበርኩ ደሕልፈካ እንታይ ኮይነ ኣነ ዘብለካ ገሊኡ ምእንቲ ብዙሕ ክትፈሪ ክኸውን ይኽእል፣ ክኸውን ይኽእል። ኩሉ ማለት ኣይኮነን። ስለዚ ክልተ ዓይነት ጨንፈር ኣሎ። እቲ ፍረ ዝፈሪ፣ ክሓተኩም ዶ? Much and lasting fruit እዩ፣ ብዙሕ ምፍራይ። ድሓር እንታይ ኢልዎ እዚ? ምእንቲ ክፈሪ የፅርዮ። ሓደ፣ ክልተ፣ ሰለስተ ነንብባ። እቲ ጉንዲ ወይኒ ኣነ እየ፣ ጨናፍር ድማ ንስኻትኩም ኢኹም ኢሎም። ኦኬ። ንሱ እዩ ብዙሕ ፍረ ዝፈሪ። መን? እቲ ንሱ ኣባይ ይጸንዕ፣ ኣነ ኸዓ ኣብኡ ዝጸንዕ። ኣብ ምጽናዕ እዩ ዘሎ እቲ ጉዳይ። ካብ ባዕልኹም ግን ምንም ክትገብሩ ይትኽእሉን ኢኹም። ክርስትና ክጅመር ከሎን ክሳዕ መወዳእታን ብኡ ጥራይ እዩ። ናትካ ምስኡ ምጥባቕ ጥራይ እዩ ጉዳይካ እምበር፣ ብሙሉእ እቲ ስራሕ ሓይሊ መንፈስ ቅዱስ ጥራይ እዩ ዝሰርሖ። ብዘይካይ ምንም ክትገብሩ ኣይትኽእሉን ኢኹም ትብል። ኣነ እዚኣ ሓንቲ ታሪክ ክነግረኩም ብጣዕሚ ዝፈትዋ። እዚኣ ኣብነት ክበኩም እየ። ፊሽ ታንክ። ሓደ ግዜ ጓልና፣ ፕሮጀክት ኢሎምሲ ዓሳ ሂቦማ። ሓደ ሓሙሽተ ዝኾኑ ዓሳ ኣዕብይዎም ኢልዋ። ሕጂ ፕሮጀክት እዩ ናይ ቤት ትምህርቲ። ድሓር ዝረኸብናዮ ጸገም ክነግረኩም ኣይኽእልኒ። ዓሳ ብጣዕሚ ተነቃፊ እዩ። እንተ ደኣ፣ ማዮ ከም ገለ ኮይና ኣብኣ ከሎ እዮም ድሞቱ። ከይሞቱ ሲ በቃ ከምዚ ዓይኒ ዓይኖም ኢና ንርኢ። ሓደ ዓቢ ነገር ግን ተማሂረ። ነዞም ዓሳ እዚኦም ኣብዚ ናይ ዓሳ ታንክ ዘለው ሓሙሽተ ኢና ኣብ ገዛ። ሓደ ካባና ምግቢ እንተዘይሂብዎም ካብ ባዕሎም ወላ ሓንቲ የብሎምን። እንታይ የብሎምን? እንታይ የብሎምን? ወይ በልዋ፣ በጃኹም በልዋ። ምንም ነገር የብሎምን። ዚሮ ማለት ዚሮ ክብለኩም ዚሮ ኣብኣ እዮም። ኣታ ነግረካ ኣለኹ ሎሚ። ኩሉ ብኣኻ፣ እዚኣ እታ ጥቕሲ። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም ማለት ዚሮ። ብዘይካ እታ ጎይታ ዝህበና እንተዘይኮይኑ ናይ ባዕልና ዚሮ። ወይ ገሌና ከምዚ ይኮ ድመስለኒ። ገለ ሓንሳብ ከምዚ ኣነ ገንዘብ ኣለኒ ትብል፣ ትብል ዶ? ውይ ገንዘበይ፣ ኣታ ገንዘብካ ኣይኮነን። ኣነ ጥዕና ኣለኒ ትብል፣ ከምዚ ኣነ እኮ፣ ኣነ ክፅብቕ ሽኮሪና እንዲ ኣነ ትብል ትኾን፣ እዚ ኣይኮንክን። ተዋሂብክዮ እንተኾይኑ፣ ኩል ሓንቲ ነገር ናይ ባዕልና የብልናን። ኣብቲ መንፈሳዊ ህይወት ሞ ክንዲ ምንታይ? ብጀካይ ወላ ሓንቲ ክትገብሩ ኣይትኽእሉን ኢኹም። ከነፍሪ እንተ ደኣ ኮይንና፣ ብዙሕ ከነፍሪ እንተ ደኣ ኮይኑ፣ ኣብኡ ጥራይ። ኦኬ። እምበኣር ናብታ ትምህርቲ ክንኣቱ ኢና። እዚኣ ክትብልዋ ኢኹም፣ ከጥፍኣ እየ ክትብልዋ ኢኹም። ናይ ሓቂ እየ፣ ከጥፍኣ እየ ክትብልዋ ኢኹም። ሓደ፣ ክልተ፣ ሰለስተ። ብዙሕ፣ ብሓንሳብ ድምፅኹም፣ ሓደ፣ ክልተ፣ ሰለስተ። ብዙሕ ፍረ እንተፈረየኹም፣ ሽዑ ኣቦይ በዚ ይኸብር። ድሕሪኡ ደቀ መዛሙርተይ እውን ክትኮኑ ኢኹም። እሺ፣ ኣነ ሓርየኹም እምበር ንስኻትኩም ኣይሓረኹምንን። ክትከዱ፣ ፍረ ክትፈርዩ፣ ፍሬኹም ድማ ነባሪ ክኸውን፣ ነዚ ኣቦይ ዝለመንክዎ ዘበለ ምእንቲ ክበኩም፣ ነዚ መደብኩኹም። ሓንሳብ ከተንብብዋ ኢኹም፣ ከጥፍኣ እየ። ብሓንሳብ ንበላ፣ ኣብዚ ውሽጥና ክኣቱ ኣሎ። ሓደ፣ ክልተ፣ ሰለስተ። ብዙሕ ፍረ እንተፈሬኹም፣ ጠጠው በሉ ሓንሳብ። መዓስ እዩ ኣቦ ዝኸብር? ንሕና ድመስለና፣ ሓቂ ዘረባ ክዛረብ፣ ከምዚ፣ እስኪ ንእግዚኣብሔር ኣምልኽዎ፣ ኣኽብርዎ፣ እግዚኣብሔር ክሕጎስ። ኣነ፣ እወ፣ ክሕጎስ ይኽእል እዩ፣ እንድሕር ናይ ሓቂ ውሽጢ ኮይኑ። እቲ ጣቕዒትና፣ ዕልልታና ናይ ሓቂ እንተ ደኹ እምበር፣ እግዚኣብሔር ዘገርም መላእኽቲ ዘምልኽዎ ኣምላኽ እዩ። እዚ ናትካ ድምፂ ናተይ ምንም ኣይኮነን። ክኸብር እንተ ደኣ ኮይኑ ብንገብሮ ነገር ኩሉ ግን ብዙሕ ፍረ ክህልዎ ኣለዎ። ብዙሕ ፍረ እንተፈረየኹም፣ ከም ብሓድሽ ጀምሮ፣ ጀምሮ፣ ክትቅጽሉ ኢኹም። ሓደ፣ ክልተ፣ ሰለስተ። ብዙሕ ፍረ እንተፈረየኹም ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም። ረእይዎ። ደቀ መዛሙርቲ ትኸውን ብዙሕ ፍረ መሰፍረኻ እዩ። ቀጽሉ። ኣነ ሓረኹም እምበር ንስኻትኩም ኣይሓረኹምንን። እሺ፣ ክትከዱ፣ ፍረ ክትፈርዩ፣ ፍሬኹም ድማ ነባሪ ክኸውን፣ ነቦ ብስመይ ዝለመንኩምዎ ዘበለ ምእንቲ ክበኩም፣ ነዚ ኣነ ዝመደብኩኹም። እስኪ በሉ። ጆኹም ክንተሓጋገዝ ኢና። ሓደ፣ ክልተ፣ ሰለስተ። ነቦ። ቶሮንቶ ግን ጽቡቕ ከድና። ናይ ሓቂ ጽቡቕ ከድኩም። ሕጂ ኣብቲ ሕቶ እዚ እዩ። ሓደ ወደ መዝሙር ዝብል ሓሳብ ክንዛረብ ኢና። ወደ መዝሙር ዝብል ነገር ክንትንክፎ ኢና። ብዙሕ ፍረ ዘፍሪ እዩ ወደ መዝሙር። ደቀ መዝሙር ክትኮኑ ኢኹም፣ ኢኹም ኣይበሎምን። ደቀ መዛሙርተይ ኢኹም ኣይበሎምን። ብዙሕ ፍረ ክትፈርዩ ኢኹም። መጀመርያ፣ እንድሕር ብዙሕ ፍረ ፈሪኹም፣ ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም። ኣነ ሓረኹኹም እምበር ንስኻትኩም ኣይሓረኹምንን። ሕጂ ድሓር እንታይ ኢሉ? ክትከዱ። እዚኣ ስምዕዋ። እንታይ ኢሉ፣ እንታይ ኢሉ? በሉለይ፣ በሉለይ፣ በሉለይ። ማይ ጉድነስ፣ በልዎ። ክትከዱ። ኮፍ ኢልካ ሰብ ክመጸካ ኣይኮነን። ክትከዱ፣ ክትከዱ ማለት ኣቲኻ ኢኻ ትኸዶ፣ ትኸዶ ትኣቱ፣ ኣብቲ ነገር ትኣቱ፣ ኣብቲ ኮሚኒቲኻ ትኣቱ። ሓቂ ክነግረኩም፣ ተዓጺና ኢና ዘሎና። ካባና ውሽጢ ወጻኢ ምንም ሰብ የብልናን። ክትከዱ፣ ፍረ ክትፈርዩ፣ ፍሬኹም ድማ ነባሪ ክኸውን፣ ነቦ ድማ ዝለመንኩሞ ዘበለ ክወሃብ። ዋ፣ እዚኣ ዳ ክትጥዕም። ማኪና ሃበኒ ካዲላክ፣ ማኪና ትመጸካ። ገዛ ሃበኒ ክንዲ ገለ ድኾን ይመጸካ። ከምኡ ማለት ድዩ? ዋው፣ ዋው ይብላ ኣሎ። ነቦ ዝለመንኩሞ ዘበለ ክህበኩም፣ ነዚ እየ፣ ዋይ፣ ክጥዕም። ነ፣ ነ፣ ነ። ምስኡ እንድሕር ሓቢርካ፣ ንስኻ ኣብኡ፣ ንስኹም ኣባይ፣ ኣነ ኣባኹም፣ ምሽ ኢሉ? እንድሕር ኣቲኻ፣ ወላ ኣተሓሳስባኻ እዩ ዝቕየር። ጸሎትካ ይቕየር። ኣታ ከምዚ ትገብረለይ፣ ኣምላኸይ ከምዚ ትብኒ፣ ከምዚ ኣይኮነን፣ ኣይኮነን፣ ኣይኮነን። ናይዚ ምድሪ ኣይኮነን፣ ሓሳብካ ጠቕላላ ይቕየር። እዚ ዓይነት ሓሳብ ሃልዩካ ድማ፣ እቲ ጸሎትካ ምስ ኣምላኽ ዝሰመረ ይኸውን። ምኽንያቱ ሓድነት ኣለካ። ሽዑ ነቦ ትልምኖ ኩሉ ይወሃበካ። ኣታ ናትና ጸሎት፣ ጸሎትና እንታይ ትጽሊ፣ እንታይ ትጽሊ? ኣነ ሕሰቦ፣ ንደቀይ ባርኸለይ ኣምላኸይ፣ በቃ ከይሓምም ጥራይ ኣንታ ጎይታ፣ ኣንታ ጎይታ፣ ደቂ ደቀይ ኣርእየኒ ኢኻ፣ መርዓ ደቀይ ኣርእየኒ፣ ደቂ ደቀይ ኣርእየኒ፣ ኣታ ጎይታ ገንዘብ እባ ወስኸኒ። ኣርእስትና ብምሉእ ግበረለይ፣ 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 ግበረለይ። I'm sorry ክነግረኩም፣ እዚ እሞ ካልኦት እውን ከምኡ እዮም ዝልምኑ። ኣድሕር ተረዲእኹኒ፣ ተረድኡኒ። እዚ ጸሎትና ክኸውን ዘለዎ እዚ እዩ። ኣብ ቆሮንቶስ እንታይ ከም ዝበለ፣ ካልኣይ ቆሮንቶስ ምዕራፍ 1፣ ጎይታ ንምንታይ ከም ዝሞተ እኳ ክዛረብ ከሎ፣ ሓደ በጃ ኩሎም ሞተ፣ ስለዚ ኩላቶም ሞቱ ይብል እሞ፣ ድሕሪ ሕጂ እቶም ብህይወት ዘለዉ ምእንቲ እቲ ንዕኦም ኢሉ ዝሞተን ዝተንስእን እምበር ንዕኦም ስለ ርእሶም ከይነብሩ። ንሕና ጸሎትናን ገለናን ናብራናን ኩሉ ብዛዕባና ርእስና ጥራይ እዩ ዘሎ። ካብኡ ወጻኢ እንታይ ክገብረልካ? እንታይ የሐጉሰካ ንዓኻ? ብምንታይ ኣኽብረካ? ከመይ ገይረ ብዙሕ ፍረ ኣፍርየልካ ዝብል ሰብ እዩ። ዝለመንካዮ ኩሉ፣ ኩሉ፣ ኩሉ ወሃበካ። እስኪ ጸሎትና ይቀየር። ኣሜን። ዋይ ኖ፣ ኖ፣ እንድሕር ኢልኩም ካብ ልበየ ጸሎትና ይቀየር። ካብዚ ናይ ምድሪ ናይ 70 ዓመት፣ ናይ 60 ዓመት፣ ናይ 80 ዓመት ስለቲ ጦም ጠፊኦም ዘለዉ ሰባት እንተንጽሊ፣ ከመይ ገይረ ኣነስ ንዓኻ ኣብ ስራሐይ ኣኽብረካ? ከመይ ገይረ ንዓኻ ኣምባሳደርካ ኮይነ ክኣቱ ክወፅእ ከለኹ? ዋይ፣ ከመይ ገይረ ብዙሕ ፍረ ኣፍርየልካ? እዚ ዓብ ጸሎት እዩ። ሓሓንሳብ ከምዚ፣ ሓሓንሳብ እዚኣ ትርድኣኒ። ድሓር ሕጂ ንምሳሌ ብቐረባ እንታይ ኮይኑ፣ ንገለ ዓዲ ኣገልግሎት ነይሩኒ። ኣገልጊለ ክምለስ ከለኹ፣ ኣብቲ ሆቴል ከለኹ፣ በቃ ፓክ ክገብር ነይረ። ጎይታ ኢለዮ። ብሓቂ እየ ዝነግረኩም። ጎይታ፣ ሎሚ ከም ኣምባሳደርካ ክኸይድ ከለኹ፣ ከም መዓልትታት ኣለኹ፣ ትስእ ከለኹ፣ ኣምባሳደር ጎይታ እየ ኢለ ትስእ በቃ። ሕጂ ንሱ ሪፕረዘንት ጌርካ ማለት እዩ ነታ ሃገር፣ ሓቀይ? ነታ መንግስቲ። ንስኻ ትደልዮ ሰብ ኣራኽበኒ እሞ ገለ ነገር ክምስክር፣ ንስኻ ብትብሎ ኢለ ፕላን ገይረ ከይደ። ቀረባ ግዜ እዩ እዚ። ድሓር ኣብ ኣይሮፕላን፣ ኣብታ ኮፍ ዝበልክዋ ኣሳይንድ ሲት ነይሩ። ኣብዚኣ ኮፍ ኢለ ኣለኹ። ኣብዚኣ ባዶ ነይራ፣ ናይ ዩናይትድ ኤርላይንስ። ኣብቲኣ ኸዓ ሓደ ሰብኣይ ነይሩ። እቲ ሰብኣይ ቆቢዑ ከምዚኣ ምስ ገበረ ገጹ ከዲኑ እዩ። ኣታ ጎይታ ንመን ደኣ እየ ዝዛረብ ኢለ። ድሓር እታ ኣይሮፕላን ዲለይድ ኮይና፣ it's a long story። ቁሩብ ዲለይ ክገብር ኢና፣ ካልኦት ይመጹ ኣለዉ፣ ገለ መለ እዮም መጺኦም። ሕጂ ገለ ሰባት ኣትዮም። ኣተዉ ግን ናይ ዩናይትድ ኤርላይንስ ሰራሕተኛታት እዮም ኣትዮም። ፓይለት፣ ኮፓይለት፣ ፍላይት ኣቴንደንትስ ኣትዮም። ምስ ኣተዉ መጺኣሲ ሓንቲ ጓል ኣብዛ ጥቓይ ኮፍ ኢላ። ሕራይ ኢለ። ድሓር ሓንቲ መጽሓፍ የንብብ ነይረ። እናንበብኩ ከለኹ ከዛርባ ዶ ኢለ፣ ኣይ፣ ኣይትዛረብን ዓይነት ኮርያ ትመስል። ጎይታ፣ እንድሕር ፍቓድካ ኮይኑ ባዕልኻ ጀምሮ፣ ተዘይኮይኑ ኣነ ደሓን፣ ኣነ ኣምባሳደርካ እየ፣ በዚ ኸዓ ርኢ፣ ምንም የለን። ድሓር ኤኒዌይስ፣ ላፕታፕ ሒዘ ክሰርሕ ጀሚረ፣ ጽሕፍ ጽሕፍ፣ ቻርጀር ወዲኣ ናይ ላፕታፐይ። ሕጂ ከእትዋ ክብል ከለኹ ኣብቲ ታሕቲ ምእታው ኣብያትኒ ቻርጅ ክገብር። ሕጂ ንሳ ፍላይት ኣቴንደንት፣ ናይ ሓቂ ባዕላ፣ ቻርጅ ክገብረልካ ኢላትኒ፣ ፕሊዝ ኢለ። እትያታ ምስ እተወታ ድሓር ጽብቕቲ ኦፖርቹኒቲ ባዕሉ ጎይታ ክኸፍት ከሎ፣ ኣምላኽ ምስክረይ፣ ባዕለይ ይክፈት ክኾን፣ ባዕሉ ክኸፍት ከሎ እዩ። ድሓር፣ እንታይ ደኣ ትጽሕፍ ኣለኻ ኢላትኒ። ትግርኛ ስለ ዝኾነ እቲ ፎንት ትጽሕፎ ክንዘራረብ ጀሚርና። እንታይ ኢኻ ኢላትኒ። ኣነ ከምዚ ኣገልጋሊ እየ ኢለያ። ኦ ሪሊ? ካበይ መጺኻ ሕጂ? እንታይ ትገብር ነይራ? ኣብዚ ዓዲ ዲኻ? እወ ኣብዚ። ዘረባ ጀሚርና። ከማኺ መንእሰያት፣ she's about 22፣ ከማኺ መንእሰያት ነይሮም፣ ንዕኦም ክምህር ኮንፈረንስ ነይሮም ናይ መንእሰያት ጥራይ፣ ንዑ ክምህር እየ ቀንየ ኢለያ። እንታይ ምሂርካዮም ኣይትብለኒ? ዋ፣ እዚ ደኣ እንካ እተዎን ድዩ? ሕራይ። እልልልል ኢለ ብውሽጠይ ክነግረኪ ኢለያ። ሓር ንእሽተይ ነገር ክዛረብ ክጅምር ከለኹ፣ ሓጎስ ብጎይታ ዝብል ነገር እዩ ነይሩ ኣርእስተይ። ብጎይታ ዘሎ ሓጎስ ከምዚ እናተረዳእኒ፣ ካብ ውሽጠይ እናተረዳእኒ፣ ሓጎስ ብጎይታ እንታይ ምዃኑ፣ እዚ ዘሎ ናይ ዓለም ነገር ክብል ከለኹ፣ ቆልዓ ክትበኪ ጀሚራ። ድሓር ክትበኪ ምስ ረኣኽዋ፣ ጠጠው ከብል ኢለያ። "No, please don't stop." ወላ ክሳዕ ሂውስተን ንኣቱ፣ "Don't stop" ኢላትኒ። "Are you sure?" ኢለያ። "Oh yeah, I'm sure." ስቕ ኢለ ነግራ፣ ነግራ ቆልዓ ክትንኽነኽ ጀሚራ። ለካ እታ ቆልዓ ትርጉም ናብራ ጠፊእዋ፣ ህይወታ ከተሕልፍ ትደሊ ሰብ እያ። ሓንቲ ጻዕዳ መንእሰይ ከምኡ ኣይትቐርባን። መጽያ ባዕላ ከምዚ ኣቦይ ኢኻ ንስኻ እንዳበለት ትቐርበኒ። My goodness። ኣሕዋተየ፣ ኣምባሳደር ክርስቶስ ኮይንካ ምውፃእ እየ ድብል ዘለኹ። ኖ፣ ተተረዲኹምኒ። ኣምባሳደር ክርስቶስ ኮይንካ ኩሉ ካብኡ ብኡ ንዕኡ እዩ። ሓቀ ኣምባሳደር ክርስቶስ ኢልካ ኣብቲ ኣውቶቡስ ክትኣቱ ከለኻ ፍልልይ ኣሎ። ሽዑ እዩ ብዙሕ ፍረ ድፈሪ። ንሕና ኣምባሳደር ምዃንና ይንዝክር ገለ መለ ንሕና ንሓስብ ዘለና ኣታ እንታይ ሰዓት ከመይ ከመይ ገለ በቃ ሸበድ በድ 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 እዩ። ኣቲና ቴሌፎን ምዝራብ ጥራይ። ኣነ ከምኡ ገብረ ኣቲኻ ቴሌፎን ጥራይ በቃ ተሓሚ ትዛረብ። ዋይ፣ ኣይ፣ ኣበይ ክፍረ? ብዙሕ ፍረ እንተፈሪኹም። ኣብዚ ዓመት እዚ ክንደይ በፂሕና ኣለና? ፍርቂ ዓመት በፂሕና ኣለና። ኣብዚ ፍርቂ ዓመት ኣለኩም ዶ ፍረ? ይዕቀን ድዩ ይዕቀንን ፍረ? ይዕቀን፣ ትዕቅኖ ኢኻ። ስለዚ እንታይ ድብል ዘሎ? ብዙሕ ፍረ እንተፈሪኹም ባዕልኻ ትፈልጦ ኢኻ። ፍረይ እዚ እዩ ትብሎ ነገር ኣሎካ ዶ? ኣለኪ ዶ? ኣለኒ ዶ? እስኪ 6 ወርሒ ከይዳ ኣላ ፍርቂ ዓመት። ኣለካ ፍረ? ኣለኪ? እንታይ እዩ? ንባዕልና ሰሪሕና ንባዕልና በሊዕና ንነብር ከይንህሉ የፍርሓኒ። እምበኣር ክንጅምር። ትፈትዎ ፍረ እስኪ ንገሩኒ። ትፈትዎ ፍሩታ? ትፈትዎ? እንታይ ፍሩታ ትፈትዎ? እዚኣ እታ ሕቶ። What's your favorite fruit? በቶም መንእሰያት ክጅምር። Your favorite fruit እንታይ እያ? ወይኒ። ኣሰይ፣ ንስኺ እንታይ ትፈትዊ? ኣናናስ። ሪኹም በበይኑ። ንሱ ወይኒ ኢሉ፣ ንሳ ኣናናስ ኢላ። እንታይ ትፈቱ? ፓፓያ። ውይ፣ ጽቡቅ እዩ። ፓፓያ ግን ፈቱ ንሱ ናይ ባዕሉ። ንገለ ሰብ ግን ደይፈትዎ ኸውን። እንታይ ትፈቱ? ባናና ፈቱ። ሕራይ፣ እንታይ ትፈትዊ? እ? በናና ትፈትዊ? ሕራይ። ኣታ ኣሎ ጽቡቅ ጽቡቅ እቲ ዝበለጸ። እውይ፣ ውይ፣ ውይ፣ ሽምኪ ይረኸብ። ማንጉስ እየ ድፈቱ ኣነ። ናይ ሓቂ ዘረባ፣ እዚ ሽኮር ከይበዝሕ ኢልካ እምበር፣ ማንጉስ ጥራይ እንተድበልዕ ምሸት፣ ቀትሪ፣ ለይቲ፣ ኣነ ማንጉስ እየ ድፈቱ። ፍሩታ፣ እቲ ብዙሕ ፍረ እንተፈሬኹም እንዲና ክንዛረብ፣ ክልተ ነጥቢ ክነግረኩም እየ ካብ ፍሩታ። ቀዳማይ፣ በበይኑ እዩ ጣዕሙ። ሓቀይ? ዓይንኹም ዓሚትኩም ተድበኩም ጣዕሙ ትፈልጥዎ። ሕብሩ በበይኑ እዩ። ኣይ ክጽቡቅ ዝማርኽ ሕብሪ ኣለዎ ፍሩታ። ሓቀይ ደ? ድሓር ሳይዙ በበይኑ እዩ። ገሊኡ ገጅፍ እዩ፣ ገሊኡ ንእሽቶ እዩ። ኣታ እዚ ጎይታ ክንደይ ፈላጥ እዩ ድብል ኣነ። ብርጭቕ ዝፈቱ ኣሎ። ብርጭቕ እዚ ክንዲ ገለ ኣብ ላዕሊ እንተድኸውን ብርጭቕ ሕሰብዎ እሞ። ኖ፣ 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 ኖ። ብርጭቕ ኣብ ላዕሊ እንተድኸውን ብርጭቕ ድብ ምበለ እሞ ርእስና ፈጋዕ መበለና። ኣይገብሮን እዩ እቲ ጎይታ። ኣብ ታሕቲ ለመመመም ይብለልካ። ብዛዕባ ፍሩታ፣ ብዛዕባ ሓንቲ፣ እታ ገረብ ናይ ፍሩታ ክነግረኩም እየ። ማንጉስ እየ ትፈቱ፣ በናና ኢኻ ትፈቱ። ናይ በናና ገረብ ከርእየካ እየ። ናይ በናና ገረብ ብዙሕ እንድሕር ተፍሪ ኮይና፣ ኣፍርያ ንባዕላ ድያ ትበልዖ? እወ ወይ ነኖ? እታ በናናስ ባዕላ ድያ ትበልዖ? ነኖ። ሓንቲ ዘክሩ፣ ፍረ እንድሕር ኣፍሪኻ ንባዕልኻ ኣይኮንካን ትበልዖ። ካልኣይቲ ድማ ፍረ በናና ከተውፅእ እንድሕር ደልያ፣ "ውይ፣ ጽናሕ እስኪ ፍረ ባናና ከምጻልካ" ኢላ ድያ ተጨኒቓ ተምጽኦ? ኣታ ሓግዙኒ እንዶ። እዋ። ናይ ማንጉስ ፍረ እንድሕር ኣላ፣ ሓንቲ ፍሩት እንድሕር ኣላ፣ ናይ ማንጉስ ፍረ፣ ሓንቲ ገረብ፣ እታ ናይ ማንጉስ ገረብ ንባዕላ ኣይትበልዖን እያ፣ ሓደ። እታ ማንጉስ ፍረ ገረብ ድማ ተጨኒቓ ኣይተምጽኦን እያ። እንዳ ኦርቶላ ዝበሃል ኣብ ከረን ነይሩ። ዝፈልጥ ተሎ ንገሩኒ። ጎበዝ፣ ሓንቲ ሰብ ረኺበ። እንዳ ኦርቶላ ናይ ጥልያን እዩ፣ ኣብ ከረን ነይሩ። ሕጂ ስድራይ ቆልዓ ከለኹ እዮም ሒዞምኒ ዝኸዱ። እንዳ ኦርቶላ ምስ ኣተኻ ቡፌ ናይ ፍሩታታት እዩ። ሕጂ ኣግራብ ጥራይ መሊኡ ዘሎ። ዘይቱን ኣሎ፣ ማንጉስ ኣሎ፣ ኣራንቺ ኣሎ፣ ግን ኩሉ ብዙሕ ነገር ዓይነት ኣሎ። ኣነ ናብቲ ካልእ ኩሉ ኣይከይድን እየ። ናብታ ተብልዓኒ ማንጉሰይ እየ ዝኸይድ። እታ ማንጉስ ከምዚኣ ትህበኒ። "እንካ እስኪ ብልዓለይ" ኢላ ትህበኒ። ሽዑ ኸዓ ተጨኒቓ ኣይኮነትን ተምጽኦ። ብዙሕ ፍረ ማለት ከም እንዳ ኦርቶላ እዩ። ጢቕ ጢቕ ዝብል ንእሽተይ ኣይኮነን። ሓንቲ ሂባትካ ትኸይድ ኣይኮነትን። "ብልዓለይ እስኪ።" ትሕዝኑ ኣለኹም? እራይ። ፍረ ክፈሪ ኣርባዕተ ስቴጅ ኣሎ። ክንደይ ኢለ ኣሎ? ኣርባዕተ ደረጃታት ኣሎ። ኣብዚ ክጅምር እየ። እታ መጀመርያ ንእሽተይ ቆልዓ ምስ ኮነት፣ እዚኣ ንእሽተይ ከተፍሪ ኣይትጽበያን ኢኻ። ህይወት ዘይብሉ እሞ ከፍሪ ይክእልን እዩ። ካብቲ ድፍራይ ድኽእል እየ ድዛረብ ዘለኹ። ኣብዚ ቤቢ ላይፍ ስቴጅ ኣሎ፣ ንኣሽቱ ኮይንካ። ኣብዚ ንእሽተይ ክኸውን ከሎ ሓደ ገረብ ንዑ ኢኻ ትከላኸለሉ፣ መዓስ ክበካ፣ ፍረ ንዓኻ ከምዚ ብልዓለይ ክብለካ ኣይኮነን፣ ኣይክእልን። ንሱ ንዕኡ ክትከላኸሎ ኢኻ ትነብር። ኣብ ካልኣይ ስቴጅ፣ ናይ ምዕባይ ስቴጅ ክብሎ እዩ፣ ዓብዩ ግን ፍረ የብሉን። ኣብ ሳልሳይ ስቴጅ ዓብዩ ሒደት ፍረ ኣለዎ። ገና ክጅምር ከሎ ሓንቲ ክልተ ፍረ ይህበካ። ኣፕል ኣላትና ኣብ ገዛ ሓዳሽ፣ ኣርባዕተ ሓሙሽተ ፍረ ኣውፅያ ሕጂ ሓድሽ፣ ምክንያቱ ዓብያ ኣብዚ በፂሓ። ዓብያ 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 ዓብዩ ግን ኣለና ካልእ ፔር ኣለና ኣብ ገዛ። እዛ ፔር ናይ ገዛና ክንውድኦ ኣይንኽእልን ኢና። ከተምፅኦ ከላ ከተፍሪ ከላ ክንበልዖ ኣይንኽእል ኢና። ስለዚ በጃኹም ባብልዑልና ከይባላሾ ኢልና ንቤተሰብ ገለ መለ ንጎረባብቲ ኢና ንህቦ። ወይ እዚኣ ከምዚኣ ብልዕለይ። ክንደይ ስቴጅ ኢለ? ልክዕ ከምኡ እዩ መንፈሳዊ ስቴጅ። ቤቢ ኮይንካ ንእሽተይ ኮይንካ ከለኻ ንዓኻ ጥራይ ኢኻ ትሓስብ። ወይ ደይነግረኩም፣ ኣብቲ ንእሽተይ ከለኻ ክነግረኩም፣ ፍረ ድበሃል ካባኻ ክትወፅእ ከቢድ እዩ። ሽዑ በቃ ኮራይ ኢኻ ትኸውን። ብዛዕባ ርእስኻ ጥራይ ኢኻ ትሓስብ። ከምዚ ትብሉ፣ ኣብዚ ቸርች መፅየስ፣ በጃኹም ክነግረኩም፣ እንድሕር ንእሽተይ ኮይኑ ብመንፈሳዊ፣ ኣብዚ ቸርች መፅየስ ከምዚ ገይሮም እኳ ዘይሓቆፉኒ፣ ከምዚ ገይሮም እኳ ደይደወሉለይ፣ ከምዚ ገይሮም እኳ ደይረኣዩኒ። እንድሕር ከምኡ ትብል ኣለኻ፣ ኣበይ ኣለኻ? ኣበይ ኣለኻ? 20 ዓመት ጌርካ ትኾን ኣብዚ ኢኻ ዘለኻ። ኖ። ገሌና፣ ኣታ ክነግረኩም እየ፣ ሓቂ ክነግሮ እየ። ገሌና ሻንጣና ዘይተበተነ እዩ ኣብ ቸርች። እንታይ ድብል ኣለኹ? ኣብ ሓዳር እውን ከምኡ ኣሎ። ሻንጥኡ ዘይተበተነ፣ ከምቲ ምስታ ባልጁ ሒዝዋ ድመፀ ኣይተኸፍተትን። ምክንያቱ እንታይ ድሓስብ? ኣብቲ ሓዳር ይርኢ እንዲ ደሎ ገለ ነገር ተኮይና ኣብ ቸርች ከምኡ ኣሎ። ብሓቂ ድብለኩም ዘለኹ፣ ኣብ ቸርች ከምኡ ኣሎ። ገና ንእሽተይ እንዲ በቃ ኣይዓበየን፣ ብመንፈሳዊ ነገር ኣይዓበየን። ክገብሩለይ ክገብሩለይ ገለ እንድሕር ኮይኑ ገለ ንዑ ስለ ርእሱ ጥራይ ድሓስብ። ድሓር ኣብዚ ዓብዩ ኣሎ፣ ኣብዚ ንእሽተይ ፍረ ኣሎ። ኣብኡ ይኮነን ወደ መዝሙር ዝበፅሕ፣ ኣብኡ ይኮነን እግዚኣብሔር ኣቦ ዝኸብር። ኣብዚ ደረጃ እዚ እዩ። ብዙሕ ፍረ እንተፈሪኹም ኣብዚ ዘሎ ሰብ ኣሎና ዶ? ብዙሕ ፍረ ዘፍሪ ኣሎና ዶ? ንቆሮንቶስ ክዛረቡ እንከሎ ጳውሎስ ከምዚ ኢልዎም። ቆሮንቶስ ትገርም ቤተ ክርስቲያን እያ። እንታይ ኢልዎም መሲልኩም? ስለቲ ብክርስቶስ የሱስ እተዋህበኩም ጸጋ ኣምላኽ ብኹሉ ቃልን፣ ረእይዎ፣ ብኹሉ ቃልን ብኹሉ ፍልጠትን ብኹሉ ብኡ ስለ ዝሃብተምኩም። ሃብቲምኩም ማለት ሃብቲምኩም ኣለኹም። ስለዚ ንኣምላኸይ ኩሉ ሳዕ ብዛዕባኹም ንኣምላኸይ የመስግን ኣለኹ ኢሉ። ክንደይ ደስ ይብል። ብምንታይ ብምንታይ ሃብቲሞም ኣለዉ? ብቓል ሃብቲሞም ኣለዉ። ዝዛረብዎ ሃብታም እዩ። እሺ፣ ካልእ ኸ? ብፍልጠት ከዓ ሃብቲሞም ኣለዉ። ከይትርስዑ በጃኹም ንገሩኒ። ቆሮንቶስ ብምንታይ ብምንታይ ሃብቲሞም? ሓደ ክልተ እንታይ እያ? ብቓል፣ ብፍልጠት፣ ብኩሉ ሃብቲምኩም፣ ስለዚ የመስግን ኣለኹ ኢሎም። ሓደ ቁሩብ ገጽ ግንጽል መሰበልኩም ሽዑ ቆሮንቶስ እንታይ ይብሎም? ኣቱም ሰብ ቆሮንቶስ እንታይ መገብኩኹም ኢልዎም? ኣታ በልዎ እንዶ። እንታይ ኢኹም ኢልዎም ሽዑ? ገና ስጋውያን ኢኹም። ገና ስጋውያን ስለ ዝኾንኩም ጸባ መገብኩኹም። ዕጹብ ምግቢ ኣይኮነን፣ ገና ኣይከኣልኩምዎን። ሕጂ እኳ ኣይትኽእልዎን ኢኹም። ምኽንያቱ ኣብ ማእኸልኩም እንታይ ኣሎ? ቅንእን ባእስን ሻራን። ኣታ በልዎ እንዶ። ካብ ዘለወኩም ስጋውን ምዃንኩም ዶ ኣይኮነን? ከም ባህሊ ሰብ ዶ ትኸዱ የለኹምን? ስለዚ ነግረኩም ኣለኹ ኣሕዋተየ፣ እንተ ደኣ ቅንእን ባእስን ኣሎ ኣብ ቸርች፣ ኣይዓበየትን እታ ቸርች። ኣብቲ ሰብ እንድሕር ቅንእን ባእስን መሊእዎ ኣሎ፣ ኣይዓበየን። ጳውሎስ ንቆሮንቶስ ከምኡ ኢልዎም። እዚ ስእሊ እዚ እዩ ደርእየኒ። እዚኣ ስእሊ ከርእየኩም እየ፣ ፈትዋ እየ። እዚኣ ፈትዋ እየ። ቆሮንቶስ ቤተክርስትያን ከምዚኣ ነይራ። ብምንታይ ብምንታይ ዓባይ? ኣበይ ዓባይ? ኣብቲ ቃል ኣብዚ ዓብይ። ካልእ ኸ? ኣብ ፍልጠት ዓብይ። ስለዚ እዚ ርእሲ ዓብይ እዩ፣ ፍልጠት መሊኡ እዩ። ኣብቲ ሪል ላይፍ ከ፣ እቲ ናብራ ኸ? ኣታ ኣለኹም ዲኹም? ንእሽተይ የለውን፣ ኣብኡ የለውን። እቲ ንእሽተይ ነገር። በዚ ዘበን እዚ ፍልጠት ብዙሕ እዩ ዘሎ። ገለ ሰብ ገለ እንድሕር ኢልካዮ ክነግረካ ክእል እዩ። ከምዚ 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 ፍልጠት መሊኡ እዩ። ፍልጠት ኣይኮነን ግን ቆሮንቶስ ኢኻ ትኸውን። ቆልዓ ኢኻ ስቲል፣ ፍልጠት መሊኡካ ቆልዓ ክትከውን ትኽእል ኢኻ። ኣበይ ዘሎ? ኣብቲ ሪል ላይፍ ህይወትና እዩ እቲ ጉዳይ ዘሎ። እዚኤን እንታይ ይረኣየኩም? እስኪ ክንደይ? 12 እየን። 12 እየን ዝፈለጠን ሰብ ኣሎ? 12 እየን። ካብቶም መንእሰያት 12 እየን ፈልጠን እየ ዝብል ኣሎ? ፈሊጥካየን? ትሽዓተ፣ ኖ፣ ኖ፣ 12 እየን። ፈሊጥክየን? ፈሊጥካየን? ኦኬ። 12 እየን። እምበኣር እታ፣ እስኪ ክሓተካ እየ። እታ ሜለ መን እያ? እታ ሜለ ብላዕሊ ዘላ መን እያ? ጽቡቕ ኣፕል። እቲኣ፣ እታ ኣሊጌተር ናይ መን እያ? ላካስ፣ ዋው፣ ጽቡቕ ኸይድና። ሕራይ፣ ክልተ። እታ ዓባይ ጠ ኸ? እታ ዓባይ ጠ ናይ መን እያ? ሓደ ሰብኣይ እንድዩ ጠፊኡ። ኣታ ኣበይ ኣለኻ ኢሎሞ። ኣብታ ዓባይ ጠ ኣለኹ ኢልዎ። እዚኦም ምልክቶም እዩ። ብዛዕባ እዚ ኣይኮንኩን ክዛረብ ደልየ። እዚ ምልክት እዩ። ብዛዕባ እቲ ምልክቶም ድማ ይግደሱ እዮም። ስቕ ኢልካ ሕጂ ኣብ ድላይካ ናይ ማክዶናልድስ ጽሑፍ ኣይትገብርን ኢኻ ኣብዚ። ወትኽሰስ፣ ምኽንያቱ ናቶም እዩ እዚ። ሓደ ክርስትያን ፍረ ዘፍሪ ምልክቱ እንታይ ኢልዎ ጎይታ? ወደ መዝሙር ምዃን ብዙሕ ፍረ ምፍራይ እዩ። ካልኣይቲ ብምንታይ ከለልዩኹም ኢሉ? ብፍቕርኹም። እዚአን ክልተ ጥራይ እየ ኣነ ዝፈልጥ ምልክት ናይ ክርስትያን። ስለዚ እንታይ ኢሉ? ብዙሕ ፍረ እንተፈሪኹም ኣቦይ በዚ ደቀ መዛሙርተይ እውን ክትኮኑ ኢኹም። ወደ መዝሙር ማለት ምስ ረኣኻዮ ትፈልጦ እዩ። ብዙሕ ፍረ ዘለዎ እዩ። ሕጂ ሓቂ ክዛረብ እየ። ኣብዚ ብሓንሳብ ንቕመጥ ኣለና፣ ኣብ ቸርች ኣለና። ብዙሕ ኣለኩም ፍረ፣ ብዙሕ ፍረ ኣለካ፣ ኣለካ ሰብ ድሪኦ። ዋይ ዝሓወይ ደፍርዮ ደሎ፣ እዚ ናይ ሓቂ ወደ መዝሙር እዩ ትብሎ ኣለካ። እዚ ድማ ኣበይ እዩ ዝጅመር? ኣብ ገዛ። ኣብ ገዛ በሉለይ። ኣብ ገዛ። ሓደ ግዜ ሓንቲ ዛንታ ክነግረኩም እየ። ሓደ ሰብኣይን ሰበይትን፣ እዚ ናይ ሓቂ ዝኾነ እዩ፣ ፓስተር እዩ፣ ብቕድም ዘበን ዝኾነ እዩ። ኣብ ሬድዮ ክዛረብ ሰሚዐዮ፣ ጽሒፈያ። ሰብኣይን ሰበይትን እዮም ንኣገልግሎት ከይዶም፣ ፓስተር እዩ። ድሓር ሕጽር ኣቢለ ክነግረኩም እዩ። ሕጂ ንኤርፖርት ምለስ ነይሩ፣ ማኪና ክመልስ። ንኤርፖርት ክምለስ ከሎ፣ በቲ ቅድም ዝነበረና ውግእ ከቢድ እዩ ነይሩ፣ GPS ከየለ። ኣብ ማኪና እዩ ዓቢ ውግእ ዝኸውን ነይሩ። ትዝክሮ ዲኹም? እታ ሰበይቲ እንታይ ትብል? ኣንታ ጠፊእና ኣለና። ሕጂ ኩሉ ሳዕ በቃ ንሳ ጠፊእና ኣለና እያ ትብል። ንሱ ኸዓ ኣይጠፋእኹን። መን እዩ ከምኡ ዝብለኪ ዘሎ? ድማ ካልኣይቲ ድማ ኣታ ቀሪብካዮም ክትጋጮ ኢኻ መስለኒ። እዚኣ ስጋ ሕጂ ኣላ። ወይ ባዕልኺ ዘውርያ ወይ ስቕ በሊ። ሓቀይ? ኣብቲ ግዜ እቲ GPS ኣይነበረን። ጠፊእና ኣለና ኢላቶ ሰበይቱ። ጠፊእና ኣለና ምስ በለቶ ኣይጠፋእናን ገለ። ኖ፣ ኖ፣ ጠጠው ኣብላ ኣብ ጋዝ ስቴሽን ሕተት ኢላቶ። ድሓር ከይዱ፣ ኣብቲ ኮርዩ፣ ኮርዩ፣ ኣብቲ ጋዝ ስቴሽን ከይዱ። በየን እዩ ናብ ኤርፖርት ኢሉ፣ እቲ ወዲ ድማ ነጊርዎ። ገና ክኣቱ ከሎ፣ እዘን ኣንስቲ ኸዓ ትህወኻ ገለ ኢኽን። ሰሚዕካያ ጽቡቕ ጌርካ? ኢላቶ። እወ፣ ሰሚዐ ኣለኹ። በየን ኢሉካ? ድሓን ክመርሓኪ እየ። ከይዶም። ሕጂ ክንደይ ደቂቕ ኢሉካ? ኢላቶ። 20 ደቂቕ። ናይ ሓቂ ነግረኩም። 20 ደቂቕ ንኤርፖርት። ኦኬ። ይዝውር፣ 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 እናጠፍኡ ከይዶም። ክትሪኦ ከላ ኣብ መንገዲ ኤርፖርት ኣይኮነን። 20 ደቂቕ ዝበልካዮ በጺሕና፣ ኣብ በረኻ ኢና ዘለና፣ ማካይን ውሑዳት እየን ዘለዋ። We are lost ኢላቶ። ድሓር ሓሪቑ ሰብኣይ፣ ጽናሕ ጠጠው ኣብላ፣ ነዚ ታክሲ ክሓቶ ኢላቶ። ጠጠው ኢሎም ከለዉ ክልቲኦም እናሰምዑ ታክሲ ኢላቶ። በየን እዩ ንኤርፖርት? ኦ፣ ኦኬ፣ በዝን በዝን ኪዱ። ክንደይ ደቂቕ ኢላቶ? 40 ደቂቕ። ሕራይ ዳይሬክሽን፣ ሕጂ ክልቲኦም ሰሚዖም። ነጊርዎም ከይዶም። ክኸዱ ከለዉ ኣብ ገለ ምስ በጽሐ ይዝውር፣ ይዝውር ሰብኣይ። ኣብ ገለ ምስ በጽሐ ጸጋም ክትጥወ ደልዩ። ኖ፣ የማን ኢሉካ። ኖ፣ ጸጋም። ተባኢሶም። ኣነ እየ ዝዝውር ዘለኹ። ከይዱ። ተኸዱ ጭው ዝበለ በረኻ፣ ማንም ዘይብሉ መጺኡ። ሽዑ ሰበይቲ ሓሪቓ ካብቲ ማኪና ወጺኣ። ኣይደልን እየ፣ ማዕጾ ገው ኣቢላ ወሪዳ፣ ናይ ሓቂ ሓሪቖም። ምክንያቱ ኣይሮፕላን ትሓልፎም እያ። ድሓር ጽበዩ፣ ጽበዩ፣ ሓንቲ ማኪና ከም ገለ መጺኣ። ማኪና ምስ መጸት ጠጠው በል ኢላቶ፣ በጃኻ፣ ማእከል ጽርግያ። We are lost። ጠፊእና ኣለና። በየናይ እዩ ናብ ኤርፖርት ኢላቶ። ክንደይ ደቂቕ ኣሎ? ውይ፣ ሰዓትን ገለን። ሽዑ ገና ንሱ ክዛረብ ከሎ ነዚ ንዑ ገዲፋ ነዚ ሰብኣይ ውግእ ተላዒሉ። ኣይበልኩኻን ዶ ገለመለ ገለመለ ትብለኒ ኢሉ ሰብኣይ። ምስ ረኣየ እዚ ሰብኣይ እዚ እንታይ ኢልዎም? ብጣዕሚ ከቢድኩም ከም ዘሎ ፈልጥ እየ። ሓንቲ ነገር፣ ኣነ ናብ ኤርፖርት ኣይኮንኩን መገደይ፣ ግን ሓንቲ ነገር ክነግረኩም። Just follow me። ከመይ ዓይነት ብሩኽ ሰብኣይ እዩ? Follow me ኢልዎ። ንሱ በታ ተጠውያ እናተጠውዩ ኣብቲ ኤርፖርት በፂሖም። እዚ እዩ ዲሳይፕልሺፕ። ዲሳይፕልሺፕ ማለት ከምዚ እዩ። ቀይሕ ምልክት ትሪኦ ኣለኹ፣ እዚ ክፈትዎ ብመዓት እያ። ነቲ ቀይሕ ስቴፕስ ትኸይድ እሞ ትነግሮም፣ "Follow me." ኣይትሓዙለይ ብሕልፊ ኣቦታት፣ ናይ ሓቂ ኣነ ምሳኹም ኮይነ ክዛረብ። መብዛሕትና ከምዚ ኢና ንብል፣ "ደቀይ ጸልዩ፣ ኣንብቡ፣ ኣንብቡ፣ ቸርች ኺዱ።" ኣይሰርሕን እዩ። ደቀይ ከምቲ ኣነ ዝጽልዮ ዘለኹ ምሳይ follow me ይሰርሕ። ከምቲ ኣነ ቃል ኣምላኽ ዝበልዖ ዘለኹ ብልዕዎ ይሰርሕ እዩ። ከምቲ ኣነ ንጎይታ ዘገልግሎ ካብ ልበይ ህይወተይ ድህቦ follow me። እዚ እዩ ዲሳይፕልሺፕ። ኣብ ሓደ ዓዲ ኸይደ ንኣገልግሎት ድሓር የዛውሩኒ ነይሮም። ከዛውሩኒ ከለዉ ክልተ ደቆም ሒዞም በቲ ሰብኣይን ሰበይትን ነይሮም። ሓንቲ ቆልዓ ድማ ኣብዚ ነይራ። እታ ቆልዓ ግን ብጣዕሚ ምሳይ በቃ ክትርኢ ትደሊ። በቃ ኣነ ኣብቲ ቢች ገጽና ኢና ነይርና። ደስ ኢሉኒ፣ ንጻወት ንጻወት። ድሓር ደይ ሓታ ኢለ፣ ንእሽተይ እያ። "ድሒንኪ ዲኺ?" ኢለያ። "ናይ ዘለኣለም ህይወት ኣለኪ ዶ?" ኢለ። "Oh yes" ኢላትኒ። "Are you sure?" ኢለያ። ቆልዓ እያ እኮ፣ ምናልባት 7፣ 8። ድሓር ክትነግረን ጀሚራ። "ያ፣ ኣነ ከምዚ ገይረ ጎይታ ፈልጦ እየ" ገለ። ኦ ኢለ፣ ተሓጒሰ። ድሓር ኢሚዲየትሊ ባዕላ እያ፣ ኣነ ይኹንኩን። "ኣደይ ድማ ድሒና እያ" ኢላትኒ። "እሰይ" ኢለያ። ባዕላ ድማ ሽዑ ናብ ኣቦኣ መፅያ። "ናይ ኣቦይ ግን I am not sure. No, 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 no. This is extremely serious ንዓይ። ኣብ ኣቦኣ ግን ጓል 7 ዓመት ዝሰኣነቶ ነገር ኣሎ። She is not sure." ሓወይ፣ ብዙሓት ብዛዕባ ደቅና ደቅና ንብል ኢና። ኣብ መጀመርያ ፍሬና፣ ብዙሕ ፍረ ኣብ ደቅኻ እዩ ዝጅመር፣ ኣብ ቤትካ እዩ ዝጅምር። ክትጅምር እንተ ደኣ ኮይንካ ድማ ከምዚ ግበርዎ ኣይኮነን። Follow me. ከም ብሓድሽ፣ ከም ብሓድሽ በሉለይ ብእንግሊሽ። እንታይ ኢለ? እንታይ ኢለ? No, no, ድምፅኹም ተረዲእኩም። እንታይ ኢለ? እንታይ ኢለ? Follow me. That's discipleship. ዲሳይፕል ምግባር ማለት መጀመርያ ንስኻ ኮይንካ ኢኻ ንኻልኦት ትብሎ። ደቅና እንታይ ከም ዝብሉና ክነግረኩም እየ። I wish they were not here. ግን ደቅና ብዙሓት መንእሰያት ከገልግሎም ከለኹ፣ "The parents are hypocrites" ይብሉኒ። ዝብሉና ካልእ፣ ዝገብርዎ ካልእ። My goodness፣ ኣይ ካብዚ የድሕነና። እንታይ እዩ እዚ ነባርን ብዙሕ ፍረን? እምበኣር ክንዛረበሉ። ነባርን ብዙሕ ፍረን፣ እዚ ፍረ መንፈስ ቅዱስ ዶ እዩ? እሱ እውን ኣለዎ። እሱ ግን ጥራይ ኣይኮነን። እዚ ኣብ ፑልፒት ንገብሮ ስራሕ ድዩ? እሱ ጥራይ እውን ኣይኮነን። ኣገልግሎትና ኣብ ቸርች ድዩ? እሱ ጥራይ እውን ኣይኮነን። እዚ ምናልባት ናብ ጎይታ ዘምጻናዮም ሰባት ድዩ? እሱ ጥራይ ኣይኮነን። ካብ ንግሆ ጀሚርካ እትገብሮ እዩ ብዙሕ ፍረ። ወላ ኩክ ክትገብሪ ከለኺ ንደቅኺ ኢልኪ ትገብርዮ ብዙሕ ፍረ ኣለኪ ኣብኡ። ምክንያቱ ደቅኺ ካባኺ ዝመሃርዎ ድሕዝዎ ዲሳይፕል ትገብርሉ መንገዲ ኩሉ እዩ። እሞ ግዜ እንዲ እሞ ድሓፅረና ገለ ትብሉ ትኾኑ ኢኹም። ሓቂ ዘረባ ግዜ ሓፅረና፣ ክእለት ሓፅረና፣ ብዙሕ ፍረ ከይነፍሪ ኣሎ ፀገም። ኣብኡ ብዛዕባ እዚኣ ክዛረብ ብጣዕሚ ይፈቐዱለይ። ፀቕጢ ፅቡቕ ድዩ ሕማቕ? Stress, is stress good or bad? እስኪ እምበኣር ንርኣያ። እስኪ ፀቕጢ ሕማቕ እዩ ትብሉ ኢድኩም ኣርእዩኒ። ኣይትፍርሑ ግን ወይ ሓደ ከተርእዩ ኢኹም። እስኪ ኣጆኹም። ፀቕጢ ሕማቕ እዩ፣ የድሕነና ካብ ፀቕጢ ትብሉ። ፅቡቕ፣ ፅቡቕ። ገሊኹም ናይ ፈራሓት ከምዚኣ እዩ። ፀቕጢ ጥዑም እዩ፣ ይምፃለይ እዩ ዝብል። ወይለይ፣ ሓንቲ፣ ክልተ። ፀቕጢ ፅቡቕ እዩ፣ ፀቕጢ ከዓ ሕማቕ። እዚኣ ማይክ የላን። ኢላ ቀፅል። ኣብዚ ፍሬና፣ እዚ ፍረ ዝብል ንሕሪ ኢና፣ ወላ ኣብ ስራሕ ዓለም፣ ወላ ኣብ ዝኾነ ነገር ፍረ ክህልወካ እንተ ደኣ ኮይኑ፣ ብዝኾነ ዓይነት ደረጃ፣ ኣብዚ ከዓ ፀቕጢ እንተ ደኣ ኣሎ፣ እዚ ንመብዛሕትና ክጠቕመና እዩ፣ ብሕልፊ ንወላቶም መንእሰያት። There are five or six different stages. ብእንግሊሽ ክዛረብ እየ፣ እታ መጀመርያ ንዕኦም ትጠቕሞም እያ። there is the first stage. The first stage is boredom. Boredom is a stage when you are sleeping too many hours. All you want is to sleep and enjoy your time, relax, watch Netflix. This is the boredom stage. ኣብ boredom stage እዚኦም ደቅና ብጣዕሚ ብዙሕ ኣብኡ እዮም ዝኾኑ። ብሕልፊ ሳመር ምንም ነገር ክሰርሑ ይደልዩን እዮም፣ ክመሃሩ ይደልዩን እዮም፣ ከንብቡ ይደልዩን እዮም። ምንም ነገር የለን፣ ጥራይ ክድቅስ እየ፣ ክፃወት እየ፣ ክድቅስ እየ፣ ክፃወት። እዚ boredom stage። ኣብ boredom stage ኣብዚ ቀይሕ ወላ ሓንቲ ነገር የለን። ማዕሪኡ ድማ ኣብ comfort stage ኣሎ። ኦኬ፣ ሕጂ ኣነ ምስ ደቂ መሓዙተይ ዝፃወተሉ፣ ከምዚ ኢንስታግራም ብዙሕ ዝርእየሉ፣ ኦይ፣ እዚኣ ናትና፣ ነዚኣ ኣዴታት ኣቦታት ኣብዚኣ ኣለና። እዚኣ ናይ comfort stage ንዖም ጥራይ ኣይኮነን። እዚ ናይ comfort stage ሕጂ ኣይትረብሽኒ፣ ኣነ በዓል ኣርሴናል ክፃወት እያ። ወይ ሓወይ፣ ኣርሴናል ክትፃወት እያ፣ ባዕላ ትፈልጥ። ኣርሰናል ክፃወት እያ፣ ደቀይ ከይትርብሹኒ። ሕጂ ናተይ ጋንታ ይብላካ፣ ኣታ ጋንታኻ ኣይኮነትን። ወላ ሙት ሃሉ ኣይፈልጡኻን እዮም። They don't care about you። ጋንታ ኣይትበላ። ባስኬትቦል የምፅኡ፣ ሲዝን ኣሎ። ናይ ባስኬትቦል ግዜ ኣሎ፣ ናይ ኩዕሶ እግሪ ግዜ ኣሎ፣ ናይ ኒውስ ግዜ ድማ ኣሎ። በቃ ከምዚ ቲቪ ኣነ ክርኢ ኣለኒ፣ እንታይ ይበፅሕ ኣሎ? ወይ ዘን ኣዴታት ድማ ኣለኽን። ኣዴታት ድማ ናይ ኮምፈርት፣ ሕጂ ኣይትረብሹኒ። ኣነ በቃ እዚኣ ተዋስኦ ክርኢ እየ። ድማ ኣዴታት ድማ ኣሎ ተዋስኦታት። እሞ እንታይ ርኢኽስ እንታይ ትገብሪ ኣለኺ ተልካያ፣ ወላ ሓንቲ ደይጠቅም ተዋስኦ እውን ኣሎ ክብሎ እየ ከም ባህሊ። ሓንቲ ትምህርቲ ዘይብሉ ተዋስኦ ክርስትያን ኣብኡ ተኣሊኹ እንዳወዓለ ብዙሕ ፍረ ከፍሪ ኣይክእልን እዩ። ካብ ልበይ እየ ዝዛረብ ዘለኹ። ደቂቕ ኢና ክንጥንቀቕ ዘለና። 5 ደቂቐይሲ ብምንታይ ትሓልፍ ኣላ? ብዙሕ ፍረ ከተፍሪ እንተኾይንካ ኩሉ ደሊኻ ኣይከውንኒ። ኔትፍሊክስ እናደለኻ ብዙሕ ፍረ ክፈሪ ኣይክእልኒ። እታ ስትሬች ዞን ኣብኣ እያ እታ the best place. You stretch yourself. You stretch your time. ግዜኻ ኢፌክቲቭሊ ትጥቀመሉ። ካብ ወዲ 18 ጀሚረ፣ ንገለ ካልእ ዘረባ ኣይኮነን፣ ብጸግኡ ብምሕረቱ ካብ ወዲ 18 ጀሚረ ብዛዕባ ርብዒ ሰዓት ከማን ንጥንቀቕ እየ። ስቕ ኢልካ ምስ ሰብ ወጃዕጃዕጃዕ ትብል፣ ኖ፣ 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 እንታይ ክኾነኒ? ትዕልል፣ ናይ ቤተሰብ ግዜ ኣሎ፣ ናይ ኣዕሩኽ ግዜ ኣሎ። ኣነ እየ ግን ኮንትሮል ዝገብሮ። ርእያ፣ እታ ሰዓት ትኸይድ ኣላ፣ ባይ፣ ኣነ ክኸይድ እየ፣ ክሰርሕ እየ። እዝን እዝን ክጥቀመሉ እየ ትብል፣ ፕላን ትገብረሉ። ድሕሪ ክንድዚ ዓመት ኣብዚ ክበጽሕ እየ እንዳበልካ ኢኻ ትበጽሖ። You plan። እቲ ፕላንና ድማ ብዙሕ ፍረ ከነፍሪ። ከምዚ ጥዑም ጥዑም እናጣዕምዋ። You have to stretch yourself። ሕጂ ብዘይ ምግናን ምስዚ ዕድመይ ክገይሽ ከለኹ እግሪ የሕምም፣ ሕቖ የሕምም። ሓቀይ? ኖ፣ ኖ፣ ጣዕሚ የብሉን። ወላ ሆቴል ክንዲ ገዛኻ ጣዕሚ የብሉን። ፍጹም ኣይከውን። ግን you stretch yourself። ምእንቲ እንታይ? ብዙሕ ፍረ ከተፍሪ። ተሪፋትኒ ደላ ምናልባት 10 ዓመት ድያ ማክሲመም ተኾነት፣ ገለ ከፍሪ ፕላን ኣሉኒ። ስለ ርእሰይ ኣይኮንኩን ክብል ደልየ። ኩልና ስትሬች እንተ ደኣ ጌርና፣ ካብኡ ሓሊፍካ ካብቲ ድሓር ኦፕቲመም ስትረስ ኣሎ። ክትበጽሖ ትኽእል ድፍእ ተብሎ ከዓ ብሓድሽ ኣብ ኦፕቲመም። ካብኡ ንኔው እንድሕር ሓሊፉ ስትረስ ግን ሕማቕ እዩ። ጸቕጢ ካብቲ ድሕሪት እንድሕር ሓሊፉ፣ you can be burned out። ኣንዛይቲ፣ ዲፕሬሽን ድመጽእ ኣብቲ በርን ኣውት ምስ ኮንካ፣ you strain yourself። እሱ ሕማቕ እዩ። ጭንቂ ጭንቂ ጥራይ፣ ፍረ ዘይብሉ እዩ እሱ። እሱ ፍረ የብሉን። ፍረ ዘለዎ ግን ገለ ሎም መዓልቲ ክንቆርጽ ኢና። ዘየድልየና ንፍረ ዘይከውን ዘሎ ይቆረጽ። ኖ፣ ኖ፣ ማለተይ እየ። ኣይትሓዛለይ። I'm sorry። ገለ ሰባት ኦነስትሊ ክዛረብ ብቐረባሲ ናይ ሓንቲ ሰብ ኣብ ዩቱብ ተውፅኦ ኢሎምሲ በጃኻ እሞ ረእዮ ኢሎምኒ። ኣነ ኦነስት ክነግረኩም እየ። ትስሕቕ፣ ትላገጽ፣ ሕማቕ ዘረባ ትዛረብ፣ we love you ይብሉዋ ጸኒሖም፣ ንዖም ትላገጸሎም፣ ሕማቕ ዘረባ ትዛረብ። ክንደይ ቪወርስ ከም ዘለዋ ምስ ረኣኹ፣ ኣብዚኦም ሲ ክርስትያናት ትህልው ዶ ኢለ ሓሲብ። ክንድቲ ሰባት እንድሕር ላይቭ ክትመጽእ ከላ ዝርእይዋ ኮይኖም፣ እመኑኒ፣ ኣብዚ ቤተ ክርስቲያን ኣለኻ፣ ኣለኺ ኣብኡ ትኣትዊ። እንታይ ፍረ ተፍርየሉ? ማይ ጉድነስ። ግዜ እንተኾነ ሓልፍ እዩ። ህይወትና ትሓልፍ እያ ደላ። ብዙሕ ፍረ እንተፈሪኹም ኣቦይ በዚ ይኸብር። ናይ ገሌና ካልእ ጸገምና እዚ እዩ፣ ስስዐ። እዚ ሰብኣይ እዚ ናይ ሓቂ እዩ፣ ብጣዕሚ እታ ስእሊ ትገርመኒ እያ። ይጎይ ኣሎ፣ ደድሕሪ እንታይ ይጎይ ኣሎ? እንታይ፣ በጃኹም ሓግዙኒ፣ እንታይ ይጎይ ኣሎ? ደድሕሪ ገንዘብ ጎዩ። ሒዙ ዶ ይሓዘን? ኣታ ገሊኹም ሒዙ ትብሉ፣ ገሊኹም ረኣዩ እቲ ስእሊ። ሒዙ ዶ ይሓዘን? ኣታ ሓወይ ሒዙ ዶ ይሓዘን? ሒዙ ኣሎ። ዋው፣ ኣብ የማኑ ዘሎ ዓይንኹም ሓኪም ረኣይኹም ናይ ዓይኒ ሒዙ ኣሎ። ሒዙ ግና ኣይኣኸሎን። ሒዙ ከዓ ካልእ ደሊ ኣሎ። ድሓር ኩሉ ሒዝዎ ኣበይ በፂሑ? Then what? ካብ ልበይ ዶ ክነግረኩም? ዓብዪ ገዛ እንተገዛእኻ then what? ማንም ዘይብሉ ማኪና ገዚእካ፣ ዋይ፣ ኣንታ ኣምላኽ ምስክር እዩ። Then what? ዝበለፀ ክዳን፣ ኣነ ከምዚ ዓይነት ክዳን እየ ዝገብር፣ ቦርሳይ ከምዚ፣ then what? ካብ ልበይ ድነግረኪ ዘለኹ። Then ድሕሪኡ እንታይ? ተፈሲሕኪ በቃ። ኖ፣ እቲ ዓብዪ ፍረ ዝፅበየና ዘሎ እግዚኣብሔር ማለተይ እየ። ገንዘብና ፍረ ደፍረየሉ ቦታ ክኸውን ክንዘርኦ እምበር ንሕና ክንስሳዕ ኣይኮነን። ተዋስኦ ሰሪሕና ነርና ኣብ ሓደ፣ ርኢኹማ ትኾኑ ኢኹም። ትርእይዎ ኢኹም ገለ ምሽ ሓቀይ? እተን ኣንስቲ እየን ዝርእዮ፣ ፈልጥ እየ። እቶም ሰብኡት ድሓን ድሓን ዝኽረዮ፣ ፅቡቅ ድሓን። እፈልጠኩም እንዴ? ከምዚ ኣብታ ተዋስኦ እንታይ ገይረ እዮ? እንዳ ሰብ እዮም ክበፅሑ ኣትዮም። እንዳ ሰብ ክበፅሑ ምስ ኣተውሲ፣ እቲ ሰብኣይ ስቕ ኢሉ እዩ ድዕልል ምስ ሰብኣይ። እታ ሰበይቲ ኸ? ንሱ ኩሉ ገዛ እያ ትርእዮ። ድሓር እቲ ገዛ እንታይ ኮይንዋ? ማኪና እንታ መዓዝ ዳ ኢና ገዛ? ኣታ ሓወይ፣ ክነግረኩም፣ ኣብ ኣፓርትመንት ኣለኹም ኣለኹም? ኣይ ኖ። መዓዝ ዳ እየ ኣንታ ገዛ ድገዝእ? ገዛ ድገዝእ እውን ወላ ሓንቲ ነገር ዲፈረንስ የብሉን። ከምዚ ዶ ክትብል? መዓስ እየ ንዓኻ ብዙሕ ፍረ ደፍርየልካ? ትርጉም ዘለዎ ህይወት። I mean this ናይ ሓቂ። እዚኣ ዑፍ እዚኣ ብዙሓ ትነግረኒ። ምግቢ ዓሳ መሊኣ፣ መሊኣ፣ መሊኣ። Then what? ክትበልዖ ኣይትኽእልን እያ። እቲ ዝረአ ንግዜኡ እዩ። በሉለይ፣ በሉለይ፣ በሉለይ። ኖ፣ ኖ፣ ማለትኩም ኮይኑ በሉለይ። እቲ ዝረአ ንግዜኡ እዩ። እቲ ዘይረአ ንዘለኣለም እዩ። ንሕና ኸ እንታይ ኢሉ? ነቲ ዝረአ እምበር፣ ነቲ ዘይረአ እምበር ነቲ ዝረአ ኣይንጥምትን ኢና። ዋይ፣ ከምዚ ኢልክ ትርእዮ ዘለኺ ገዛ፣ እሱ ጳውሎስ ከምኡ ይኮነን ድብል ዘሎ። እቲ ዝረአ ናይ ሰባት ከምዚ ምዃን ገለመለ ገለመለ። I think ጳውሎስ ብጣዕሚ እዩ ዝጸልኦ ዘሎ። እምበኣር ብዙሕ ፍረ ከነፍሪ ትብል ሓሳባት፣ 10 ደቂቕ ክውስኽ ድየ? ከይደሓን ኣለና? ናይ ሓቂ ኣጋሻ ስለ ዝኾንኩ እየ፣ ማለት ምእንቲ ገለ ገለ መጥዓሚ ክህበኩም። እምበኣር ፕሩን ክገብሩና፣ እምበኣር ክትጸሪ እንተ ደኣ ኮይኑ፣ ምቕምቃም እንተ ደኣ ኣሎ፣ ክግበር ዘለዎ ነገር ኣሎ። ካልኣይ ምእንቲ ብዙሕ ከነፍሪ ንጸሪ፣ ካልኣይ ብዙሕ ከነፍሪ ሕብረት የድልየና። ሳልጥ በሓል እቲ ዕላማኻ ምፍላጥ። ነቲ መጽሓፍ ስለ ተንብብዎ ክገድፎ እየ ገሊኡ። ግን ብዛዕባ ፕሩኒንግ ክዛረብ እየ። ንዓይ ደጽረየትኒ መን ምዃና ክነግረኩም። ኣታ ክነግረኩም ዶ ስቕ ኢለ? ንዓይ ከተጽረየኒ እተዋህበትኒ መጀመርያ በዓልቲ ቤተይ እያ። ምክንያቱ ሓቂ ትነግረኒ ንሳ እያ። ዘይምርዳእ መጺኡ፣ ሓቂ ክነግረኩም ናይ ልበይ፣ ወይለይ። ኣነ ከምዚ ድየ ኢለ ምስ ተመርዓና ድሕሪ ክልተ ሰለስተ ዓመት፣ ዋ፣ ዳንኤል ከምኡ እዩ ኢለ። ዘይፈልጦ ነገር እኮ እያ ሪኣትኒ። ኣብ ሓዳር፣ ናይ ሓዳር ክምህር ከለኹ እንድሕር መርዓ ኣሎ፣ እነግሮም ኣብ መርዓ መዓልቲ፣ "መስትያት ኢኻ ተምጽእ ዘለኻ" እየ ድብሎም። ንሳ መስትያትካ ትኸውን፣ ንስኻ መስትያታ ትኸውን። ርኢኻዮ ዘይትፈልጥ ኢኻ ትርኢ። ግን ብቀሊል ኣይኮነን። ሰበይትኻ ትብለካ፣ እታ ምቕምቃም፣ ኦ፣ ሓያል እያ። ግን ብኣያ ኢኻ ትጸሪ። ደቅና ድብሉና፣ ቆልዓ ከለዉ ስቕ ኢሎም እዮም ዝሰምዑ። ኣብ ገለ ስቴጅ ምስ በጽሑ ግን፣ "ዳድ፣ ከምዚ ኣይኮነን" ክብሉኻ ከለዉ ከጽርዩኻ ደልዮም እዮም። ወርቂ ብኸምዚ እዩ ዝጸሪ፣ ተኾሊዑ እዩ ዝጸሪ። ክንጸሪ እንተ ደኣ ኮይንና። ብዛዕባ ሕብረት ክዛረብ እታ ካልኣይቲ። ሕብረት ማለት ኣብኣ እዚኣ ነዛ ቸርች ክነግራ ስለ ዝደለኹ እየ። ሕብረት ማለት ባዕሉ ውህደት እዩ። ናይ ኩሉ ኣካላተይ ውህደት እዩ ሕብረት ዘምጽእ። እዚ ንፈልጦ ኢና። ከምቲ ክነግረኩም፣ ብሓንሳብ ኮፍ ስለ ዝበልኩም ሓቢርኩም ማለት ኣይኮነን። ክብሎ እየ ከም ብሓድሽ። ኣብዚ ብሓንሳብ ኮፍ ስለ ዝበልካ፣ እታ ካልእ ወላ ግደፎን፣ ኣይፈልጦምኒ፣ ኣምላኽ ምስክር ኣይፈልጦምኒ። እዞም ሽማግሌታት እንድሕር ኣብዚ ኣለዉ፣ ኣይ ናይ ሽማግሌ ገለ ኣይፈልጥን እየ፣ ስቕ ኢለ ክዛረብ። እዚኦም ሽማግሌታት እንተ ደኣ ኮይኖም፣ እዚኦም ኣብ ሽዱሽተ ኣብዚ፣ እዚኦም ሽዱሽተ ከማን ብሓንሳብ ሽማግሌታት ከለዉ ሓቢሮም ማለት ከይከውን ይኽእል እዩ። ሕብረት ማለት ናይ ውሽጢ ሕብረት ማለት እግዚኣብሔር ዝፈልጦ ሕብረት እዩ። እወ፣ ሕብረት ዝብሎ ዓይነት ክኸውን ኣለዎ። ማይ ጉድነስ፣ ሕብረትና ይጽባቕ ኢና። ሕጂ ዳንኤል ተስፋይሲ እዚ መጽእ ዘለኹ ዓይነይ ጥራይ እንተትመጽእ ኣብዚ እንታይ ደኣ ናይ ሓቂ እንታይ ምገበርኩም? ዓይነይ ጥርጥር ጥርጥር ተትብል እንታይ ምገበርኩም? እመኑኒ ምሃደምኩም። ብሓንሳብ ዳንኤል ኮይኑ ግን ኣካል ኮይኑ ክመጽእ ከሎ ግን ግርማ ኣለዎ። ጽባቐ ኢኻ እስኪ በሎ ማለትኩም ኮይኑ ነቲ ጥቓኹም ዘሎ ጽባቐ ኢኻ ንዓይሲ ጽባቐ ኢኺ። ዋ፣ ኖ፣ ኖ፣ ብስርዓት በሎ፣ ብስርዓት። ሳላኻ ማዕሪገ ኣለኹም። እንኳዕ ንስኻ ሓወይ ኮንካ። ኣይ ማለትኩም ድዩ ወይስ ስለተባሃልኩም? ብዛዕባ ሕብረት እንድሕር ክዛረብ ኮይነ ገለገለ ሓሳባት ከካፍል ደስ ይብለኒ። ሕብረትና ብጣዕሚ ሓይልና እዩ። ናይ እንስሳታት እየ ድርኢ ኢለዮም ትማሊ ነግሮም ነይረ። እንስሳታት፣ እዚ ከምዚ ብዛዕባ ናይ እንስሳታት ዕረፍቲ ክዕርፍ ተኮይኑ ሓንጎለይ ብዛዕባኡ እየ ጥራይ ድርኢ። ድሓር እንድሕር ክትብላዕ ኮይና እዚ ከብደይ ከም ገለ እዩ ዝስማዓኒ፣ ብጣዕሚ ይኸብደኒ። ውይ ተተሃድም ወይ ገለ። ሕጂ እዛ ኣድጊ በረኻ ብቐዳማይ ኣሊጌተር እንዲ ሒዝዋ ደም ትወፅእ፣ በቃ ትቃለስ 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 ተትወፅእ እብል ነይረ። ከምኡ ዓይነት ኣሎ። እዚ ሕጂ እዚኦም ኣብዑር፣ እዚኦም ጎሽ፣ እዚኦም ኣብዑር በረኻ ኣብቲ ብሓንሳብ ምስ ተኣከቡ ኣታ ቪድዮታት ተደርእየኩም ነዚ ኣንበሳ ከምዚ ገይሮም ፈሪብሎም ትብፅሑ። ምክንያቱ ረኺቦምዎ እዮም። ከመይ ኮይኖም እዮም? ሓቢሮም እዮም። ኣንበሳ ሓንቲ እያ ዕላምኡ፣ ክፈሊ። ምስ ፈለኽዋ ትርእይዋ ኣለኹም እቲኣ ታሕቲ ደላ። ምስ ፈለኽዋ ክረኽባ እየ። ሓንቲ እዮም ታርጌት ዝገብሩ። ታርጌት ምስ ገበሩ ንዓኣ ጥራይ ሒዝዋ። ብሕልፊ ነቶም ንኣሽቱ እዮም ብመጀመርያ ዝደልዩ። ስለዚ ፈሊጡ እዩ ክፈላልየና ዝደሊ ጸላኢ። ኣይትሓዙለይ እምበር ናይ ኤርትራውያን ቤተክርስትያናት ብዙሕ ብባእስና ብምፍላይና ኢና ንፍለጥ። ክንደይ ሰብ ኣብዚ ክህሉ ዘለዎ ሰብ የለን። ንሕና ግን እቶም ተረዳኣና ብዙሕ ፍረ ከነፍሪ፣ ዋው፣ ብዙሕ ፍረ ከተፍሪ ኣብ ኦሙን ኢኻ ተፍሪ። ሓቢርና ኢና ነፍሪ። እስኪ ክልምነኩም ሕሰቡ፣ ሓንሳብ ሕሰቡ። ኣብዚ ምሳኹም ዝነበረ ዘየለ ሰብ ኣሎ ዶ? ገለ ሰብ ምረፁ። ሕጂ ሓደ ክልተ ሰብ ነዚ ሓወይ ነዚ ሓፍተይ ወላ እናኸድኩ ወላ ገለ እናገበርኩ ፍቕረይ ክገልፀሉ እዩ። ኣብዚ ግድን ቸርች ክመፅእ ኣሎ ማለት ኣይኮንኩን። ኣብ ናይ ጎይታ ሕብረት ጥራይ ይሃሉ። ብዛዕባ ሕብረት ክንዛረብ ኮይና ዘይምግልጋል ኣሎ። ኣብዚ ቸርች እዚ ክንደይ ሰብ የገልግል ክንደይ ሰብ ኣየገልግልን ኣይዶን። ኣለኹም ዶ? ሕብረት እንዲና ዘለና ኣለኹም ዶ? ነዛ ብርጭቆ እኳ ደይተልዕሉ። ሎሚ ንዓኻ እየ መፅየ ዘለኹ። ብዙሕ ፍረ ከተፍሪ እንተ ደኣ ኮይንካ ኣንታ ከመይ ገሊኦም ጥርሙዝ እንዳረኣይዋሲ ይርእይዋ ኣለዉ እታ ጥርሙዝ። ብርጭቆ፣ ምን ብርጭቆ ማይ፣ ነታ ብርጭቆ ማይ ምልዓል ከቢዱኒ። ዘይተገልግሉ ሰባት ኣለኹም። ዘይምግልጋል። ሕጂ ኣነ እግረይ ጥዑይ እዩ፣ ትርእዩኒ ኣለኹም ምንቀሳቐስ ሓቂ። 6 ወርሒ እንድሕር ዘየገልጊለ እንታይ ይኸውን? እዚ እንድሕር ዘይሰሪሑ በቃ ታተ የብሉኒ፣ ይምህሩኒ፣ ቴራፒ ይኸይድ። እግርኻ ዳንኤል ኣንቀሳቕሶ። ዋ ከምዚ ኣለኹም ዶ? ማለተይ እየ ዝዛረብ ዘለኹ። ብዙሕ ፍረ ከነፍሪ እንድዩ ዕላማ። መጀመርያ ኣብ ቤትካ ኢለ፣ ካልኣይ ኣብቲ ዘለኻዮ ቤተ ክርስቲያን ተፍሪ። ጎይታ እንታይ ክገብረልካ? ገሌና ንፈትዎ ዓይነት ኣገልግሎት፣ ብዛዕባ ኣገልግሎት ክንዛረብ ከለና ሰብ ዝፈትዎ ኣገልግሎት ድማ ኣሎ። ብዛዕባ ምግልጋል ክንዛረብ ተኮይና ኣብታ ትኽክል ቦታኻ ግጠም። ኣብ ደይ ትኽክል ቦትኡ እንድሕር ኮይኑ ሰብ ከመይ ከም ዝኾን ክርእየኩም እየ። ኣብ ዘይ ቦትኡ እንድሕር ኮይኑ ክቕልጥፍ እየ። ከምዚ እዩ ዝኸውን። እዚኣ ንዓይ፣ እዚኣ እያ። ኣብ ዘይ ቦትኡ ዝኾነ ሰብ እንታይ ትርእዩ ኣለኹም? ኣታ እንታይ ጫማ ኣበይ? እቲ ፍሪጅ ጸገም የብሉን፣ እቲ ጫማ ጸገም የብሉን፣ ግን ኣብ ዘይ ቦትኡ እዩ። ዘይቦትኡ ዝኾነ ሰብ ከምዚ እዩ። ካልእ፣ ኣብ ዘይቦትኡ ሰብ ከገልግል ከሎ ዓይኒ ኣብ ዓይኒ ቦታ፣ ኣፍንጫ ኣብ ናይ ኣፍንጫ ቦታ ክኸውን ከሎ ትኽክል እዩ። እዚኣ ሰበይቲ ብጣዕሚ ፍልጥቲ ኣክትረስ እያ፣ ፈልጣ እያ ኣነ ብስእላ። ነዚኣ ግን እታ ጽብቕቲ ሰበይቲ እንድሕር ጥውይ ኣቢልካያ በቃ። ሕጂ ሕሰብዎ እሞ ዓይነይ ኣብዚ እንተድገብራ ኩልኹም ማህደምኩም። ኣብቲ ቦታኻ ኣገልግል፣ ተዘይኮይኑ ፍሪጅን ጫማን ኢኻ ትኸውን። ሰብ ዝፈትዎ ኣገልግሎት ትፈልጡ? ኣታ ኣለኹም ዲኹም? በጃኹም ንገሩኒ፣ እዚኣ ክትነግሩኒ ኢኹም። ሰብ ዝፈትዎ፣ ኩላትና ንፈትዎ እንታይ እንታይ ኢና ኣገልግሎት እዩ? ስብከት። እዛ ፑልፒት ኣብዚኣ እንታይ ኣላ መሲልኩም? ስብከት ኣላ፣ መዝሙር ኣላ፣ ምናልባት ትንቢት ኣላ፣ ፓስተር ምዃን ኣናውንስ ዝገብር ኣላ። እዚኣ ኢና ንፈትዋ። እዚኣ ኩላ ናይ ማይክሮፎን እያ። ሰብ ነዚኣ ክፈትዋ ከሎ ጸጋይ ከሊኦምኒ እዩ ድብል፣ ኣይፈልጠኩምኒ። ኣብቲ በጸጋይ ከገልግል ይኽልክሉና ኣለዉ ይብል። እንታይ እዩ ጸጋኻ? ናይ ፑልፒት እንታይ ኢኻ ፈቲኻ ክነግረካ? እንታይ ኢኻ ፈቲኻ? እዚ ረኣዩኒ ኢኻ ፈቲኻ። ኣታ ኣነ ክብሎ እየ፣ ክነግረኩም እየ፣ ስምዑኒ። ከምዚ ኣገልግሎት ቦታኻ ኮይኑ እኳ ሰባኻይ ኮይንካ ውህበት ኣሎካ ኮይኑ እውን ኣነ ዘይተዋሃብኩ ገለ ኣይኮነን። ኣብቲ ማንም ክዓጾ ዘይክእል ማዕጾ ዝኸፍት ጎይታ ንዑ ትጽበ። ደዓር ንዓ ይብሉኻ፣ ዋላ ሽማግለ ኩን ይብሉኻ። ኣሕዋተየ፣ ካልእ ሰብ ተዝኸውን ኖ ኖ ኖ ኖ፣ ንሕና ደሊናካ ይብሉኻ። ሽዑ ኢኻ ቦታኻ። ሕጂ ተዋስኦ ሰሪሕና ኣለና፣ ቀዲሕና ኣለና፣ ኤዲት ገብራ ኣለኹ። ገሌና ከምዚኦም ድብል፣ ኣነ ተዘይኣተኹ፣ ኣነ ከምዚ ተዘይኩም፣ ኣይ፣ እቲ ስራሕ ትደልዮ ዲኻ? ኣብ ፋርማሲ ከይዱሲ ኣብዛ ፋርማቻ እንተዘይእተኹምን ይብል። ዋኣታ እታ ስራሕ ከ ትደልየካ ዶ? ሕቶ እዩ። ገሌና ብሓይሊ ኢና መዘምራን ንኣቱ። ኣብዚ መዝሙር ኮይንካ ብሓይሊ በቃ ክኣቱ ኣለኒ፣ ማይክ ክሕዝ ኣለኒ። ዋ፣ ድምፅኻ ይብልካን ቴምፖ ይትሕዝን ኢኻ። ኖ፣ ኣነ ህያበይ። ሪሊ ኣይኮነን። ከምዚኣ ኢኻ ትገብረና ዘለኻ፣ ሕምስ ኢኻ ተብላ። እስኪ ቦታ እዩ ድዩ ኢልኩም ቸክ ግበሩ። ዘይተገልግሉ ዘለኹም ኣገልግሉ፣ ኣብ ቦታኹም ኣገልግሉ። ሕጂ ሓንቲ ነገር ክዛረብ እየ፣ ኣብ ቤተ ክርስቲያናትና ዘጋጥም። ሓንቲ ጋንታ ክትዕወት ተደኣ ኮይና ዘድልያ ነገር ብዙሕ ነገራት ኣሎ ክሓልፎ፣ እዚ ኩሉ ክሓልፎ እየ። ናይ ገሊአን ቤተ ክርስቲያናትና ከምዚ ይመስልና ኣነ። ብችክለትና ከመይ እየን ዘለዋ? ከምዚ ድዩ? ከምዚ። ገዛና ከምቲ ድዩ? ከምቲ። ነዚ ኩሉ እዚ ኣብ መጽሓፍና ተጻሒፉ ኣሎ። ብሓንሳብ ከይነገልግል ዝገብረና ግን፣ ብፍቕርኹም ክትልለዩ ኢኹም እንዲሉና ኣብ ማእኸልና ዘሎ ባእሲ እዩ። ተቐየምኩምሉ ሰብ ኣሎ ዶ? ኣብዚ ክትሓስቡ ደልየ። ተቐየምክሉ ሰብ ኣሎ ዶ? ሰብኣይ ድዩ ብዙሕ ዝቕየም? ሰበይቲ? ሰበይቲ እያ። ባዕሉ ብተፈጥሮ ደቂ ኣንስትዮ ደይ ትርስዓ ኮይንክን ኢኽን ተቐሚጥክን። ናይ ሰበይቲ ኣእምሮ ክትሪኦ ከለኻን ናይ ሰብኣይ ኣእምሮን በበይኑ እዩ። ሰበይቲ ኣእምሮኣ እቲ ነገር ክኸውን ከሎ፣ ቅድሚ ሕጂ ክኸውን ከሎ፣ ምስቲ ስምዒት ኣብ ውሽጣ ሕትም እዩ ዝብል። ሰብኣይ ከምዚ ከምዚ ከም ዝኾነ ቅድሚ 2 ዓመት ተልካዮ ኣይዝክሮን እዩ። ሰበይቲ ግን እናኸድካ ከለኻ ወይ ገለ ብገለ ቦታ እንድሕር ሓሊፋ፣ ሕጂ ትዝክር ዶ ኣብዚ ግዜ ቅድሚ 5 ዓመት እንታይ ዝኾነ ከምዚ ኢልካ ብዛዕባ ጨጉረይ ከምዚ ከም ዝበልካኒ ትብለካ። ኣነ ምንም የለን፣ የረስዒካ ኣለኻ። ከይተረዳእክን እቲ ቂም ኣብ ውሽጥኽን እናጸንሐ ይኸይድ። ኣሕዋተይ፣ ኣሎ ደኣስረና ነገራት፣ ከይንኸይድ ዝገብር፣ ብዙሕ ከይነፍሪ፣ ኪዱ ተባሂልና ዘለና ከይንኸይድ ዝገብረና ነገራት ኣሎ። ሓደ ካብኡ ቂም እዩ። ፍቕሪ ብጣዕሚ ይጠቅም። I'll say this for the sake of the young people. There is a measurement for love. There is a measurement for love. There is a measurement for distance, like could be kilometers and miles. There is a measurement for weight, it can be pounds and kilograms. There is a measurement for love. ናይ ፍቕሪ መዐቀኒ ኣሎ። ፍቕሪ ብምንታይ ይዕቀን? ብምሃብ እዩ ዝዕቀን። How much do you give? ገንዘብ ኣይኮንኩን ዝብል ኣለኹ። How much do you give your heart? How much do you give your time? How much do you give your brain? ኣብ ገዛና ከልቢ ኣለና። ደቅኹም ይሓትኹም እዮም። ስቕ በሉ። ገለ መለ፣ ገሊኦም እሞ እንታይ ይብልዎም? ዋ፣ ሰለስተ ደቂ እንድሕር ኣለዎም፣ ሰለስቲኹም ኣለኹም ንዓይ ይኣክል። ገለ መለ ይብለኖ። ይጠቅም እዩ፣ ደሓን ይጠቅም። ኣነ 12 ዓመት፣ 13 ዓመት ዝገበረ ከልቢ ኣለና። እዚ ከልቢ እዚ ገና ካብ መጀመርታ፣ ኢማጂን፣ ከልቢ ማልቲፑ እዩ ንእሽተይ። መን ዝያዳ ይፈትዎ ይፈልጥ እዩ። እታ መጨረሻ ሕሳስ ልደ ጓልና ናታ እንድዩ፣ ንሳ ከም ትጽለል ብኡ ይፈልጥ እዩ። ከልቢ ከማን ይፈልጥ እዩ። ድሕሪ ቤቲ ዳንኤል እዩ። መጀመርያ ሕጂ ሓሙሽቴና ገዛ ክንኣቱ ከለና መጀመርታ ናብ ቤቲ ከይዱ እዩ ዝጨንዋ ድሓቑፋ። ልክዕ ድሕሪ ቤቲ ምስ ወድእ ናባ ይመጽእ። በብኦርደር እዩ። ከልቢ ከማን ይፈልጥ። ፍቕሪ ክንዲ ምንታይ ከም ተፍቅር ይፍለጥ እዩ። ኣብ ቸርች እውን ፍቕሪ ዘለዎ ሰብ ዘይብሉን ይፍለጥ እዩ። ክልተ ዓይነት ነገር ግን ኣሎ። እዚኣ እያ ደልየ። እታ ላዕሊ ዘላ is a magnifying mirror and the bottom one is a magnifying lens. ክልቲኤን በበይነን፣ እቲ ሓንቲ መስትያት እያ። እቲ magnifying mirror, it magnifies to see yourself. It magnifies your own image. እታ መስትያት እታ ላዕሊ ደላ ንዓኻ እያ ተርእየካ። እታ ታሕቲ ደላ ግና ንሰብ እያ ተርእየካ። ሕጂ እንድሕር ተረዲእኹምኒ ሕዝዋ እዚኣ። ሓደ ግዜ ሓንቲ ሰበይቲ ኣብ ዝሙት ተረኺባ ናብ ጎይታ ኣምፂኦማ። ናብ ጎይታ ምስ ኣምፅዋ ጎይታ ከዓ ይፅሕፍ ነይሩ ይብል ኣብ መሬት። ድሓር ከምዚ ገይራ ኣብ ዝሙት ተረኺባ ገለመለ ገለመለ ኢሎሙ። እንታይ ሒዞም መፂኦም? እታ magnifying mirror ድዮም ሒዞም መፂኦም? እታ magnifying lens? እስኪ ክሓተኩም እዩ። እንታይ እዮም ሒዞም መፂኦም? Magnifying mirror ድዩ እቲ magnifying lens? Magnifying lens ሒዞም መፂኦም። ንሱ እንታይ ኢልዎም? መጀመርያ ንርእስኹም ረኣዩ። እንታይ ሕዙ ኢልዎም መጀመርያ? The magnifying mirror ሕዙ መጀመርያ። Then ድሕሪኡ ነቲ lens ትሕዝ። ኣብ ሓወይ magnifying lens እንድሕር ኣምፅኤ ናይ ሓወይ በደል ዓቢ ኮይኑ እዩ ዝረኣየኒ። ሽዑ ፍቕሪ የለን። ሽዑ ባእስን ቂምን ኣሎ። መጀመርያ ናትና ድኻም እንተንፈልጥ፣ መጀመርያ magnifying mirror ተድህልወኒ እዚ መፅሓፍ ቅዱሳዊ። Oh, I want to say this in front of you guys, yeah, the young people. Sometimes you make a magnifying mirror and a magnifying lens, you say, "ኣቦይ ከምዚ ገይሩኒ, this, my dad did this to me, my mom did this to me." My goodness. Why don't you see yourself first? እቲ ፅቡቕ ናይ ኣቦኻ ደይትርኢ፣ ናይ ኣቦኹም ፅቡቕ፣ ናይ ኣዴኹም ፅቡቕ መጀመርያ ደይትርኢ። I know we have all flaws. ጌጋታት መሊኡና እዩ። Because nobody even taught me how to be a great dad. No one. I just tried. ብንኽእሎ ንፍትን ኣለና። We are trying. ደቀይ ክልምነኩም እየ፣ ኣብ ወለድኹም ኣኽብሮትን ፍቕርን ይምላእ። ንስኹም ድማ ወለዲ ኣብኦም ድማ ፍቕሪ። ናይ ወድኹም ናይ ጓልኩም lens ሒዝኩም ጥራይ ካብ ትኸዱ፣ check yourself. መጀመርያ ንርእስና ንፈትሽ። ኣብ ልዕሊኦም ንብሎ። ኣብ ነንሕድሕድና እውን ኣብ ቤተ ክርስቲያን እዚ ክንገብር የድልየና። ኖ፣ እምበኣር ወዲኤ ኣለኹ። ክውድእ ከለኹ እዚኣ ክብለኩም እየ። እዛ መፅሓፍ መጥዓሚ ጥራይ ሂበኩም። እዛ መፅሓፍ 15 Canadian dollars እያ ትሽየጥ። ብምሉእ ኣታዊኣ ኣብ ኣፍሪቃ ደለዉ ደቅና ንምሕጋዝ ጥራይ እዩ። 100 ካብ 100 እየ ዝነግረኩም። 5 ሳንቲም ካብዚ ክንወስድ ኣይንደልና ንሕና። In fact ጀሚርና ኣለና። ስፖንሰር ዝኾኑና ሰባት ተንረክብ። ኣብ ኡጋንዳ ከይደ ነይረ ምስ ጓለይ፣ ምናልባት ኢንተርቪው ርኢኹሞ ነይርኩም ትኾን። ንጓለይ ሒዝያ ከይድ ናይ መጀመርያ ግዜ ንኣፍሪቃ ዝኸደትሉ እዩ። እግሮም ጥውይውይ ዝበለ ቆልዑ፣ ሕሙማት ቆልዑ ከማን ናይ orphans፣ ናይ ኡጋንዳ orphans ከማን፣ ናይ ኡጋንዳ ወለዲ ዘይብሎም ኣብ መገዲ ተረኽቡ ፖሊስ ዘምፅዎም ናብኡ ወሲደያ። ብገንዘባ እያ ከይዳ። ብምሉእ ከነፍስስ ደሊና ኣለና። ንሓደ ሰብ ኣብ ኡጋንዳ ንህዝብና ነቶም ደቆም ከምህሩ 50 ዶላር እያ ትድሊ። ንሕና 50 ዶላር ኣብዚ I don't know, honestly ክንበልዕ ገለ ኣብ ወርቂ ስቕ ኢልና ኢና ነጥፍኣ። ብዙሕ ፍረ ክንፈሪ ደሊና ኣለና ንሕና። ምሳና ክትፈርዩ እንድሕር ደሊ ከሎም do me a favor ግዝኡ። ነግረኩም ኣለኹ፣ ኣምላኽ ምስክረ እዩ፣ 5 ሳንቲም ኣይንወስድ ኢና ንሕና። ደለና እውን ክንህብ ኢና ዝያዳ። ጀሚርና ኣለና። ኣብ በዓል ክብሪ ኩሉ ንኣምላኽ ይኹን። ኣብ ልብና ኣቐሚጥዎ ኣብ ኡጋንዳ ጀሚርና ኣለና። ምስ ሻሎም ቤተ ክርስቲያን ናይ ሓቀይ ሕያዋይ ሳምራዊ ትብል ሚኒስትሪ ኢላ 6 ወርሒ 7 ወርሒ ጌርና ኣለና። All honestly ነግረኩም፣ ገንዘብ እናሃብና ስፖንሰር ንገብሮም ቆልዑ ኣለውና ሕጂ። ምክንያቱ ካብ ኣታዊ ናይታ መፅሓፍ ስለ ዝጀመረ ንዓመታት ክኸይድ ዘለዎ ነገር ከይዳ ክትሪኦም ከለኻ ትበኪ። ንሕና ንነብሮ ዘለና ናብራን ንሶም ዝነብርዎ ዘለዉ ናብራን ንስኻትኩም ኣብኡ ነርኩም ኢኹም። ግን ንርስዕ ንስስዕ ሓወይ ካብኡ ንውፃእ። ደለና ክላን ይኣኽለና። ቲም ሆርተን ምውዓል ይኣኽለና። ሓቂ ኣነ ከምዚ ተፈሲሕካ በቃ እንታይ እሞ ክገብረለ እዩ? መን መሃበ ቆልዑ ኣብቲ እንተዘዕብየሉ ተተዕብየሉ ብዙሕ ፍረ እንተፈሪኹም ኣቦይ በዚ ይኸብር። ብዙሕ ፍሬና ብገንዘብና ድዩ ብግዜና ድዩ ብሓይልና ድዩ፣ ግን ካበያ ክትጅመር ክነግረኩም። ናይ ኡጋንዳ ቅድሚ ምሕሳብኩም ገዛኹም። ሎሚ እምበኣር ብፕሮሚስ ክንኣቱ ኢና። ሕጂ ናይ መወዳእታ ናይ በፂሐ ክፅሊ ኢና። ከምዚ ክብለኩም ኣብ ቅድሚ ኩሉ ሰብ እየ ክብል ደሊ። ምሽ ንበዓልቲ ቤተይ ፈትየያ፣ ትፈትየያ። ቅድሚ ምርዓውና ናይ ሕፀ ግዜ ኣሎ። በቃ ኣነ ገለ መልእክቲ ሓንቲ መዓልቲ ኣላ፣ ግን ናይ መርዓ መዓልቲ ግን ኣላ። ናይ መርዓ መዓልቲ ማለት ናይ ውሳኔ መዓልቲ እዩ። እንታይ ኢለ ከም ዝኾን ክነግረኩም፣ ክምርዖ ከሎ ሰብኣይ ከምዚ እዩ ዝብል፣ "እምበኣር ስጋይ ድሕሪ ሕጂ ኣነ ኣይኮንኩን ዋንኡ፣ ኣነ ኣይኮንኩን ዝመልኮ፣ ንስኺ ክትመልክዮ ስጋይ እህበኪ ኣለኹ፣ ልበይ እህበኪ ኣለኹ፣ ግዜይ እህበኪ ኣለኹ፣ ገንዘበይ ናተይ ኣነ ዳንኤል ተስፋ" ኢለ ፕሮሚስ ኣትየ። ከምኡ ኣብ ቅድሚ ንጎይታ ፕሮሚስ ንኣትወሉ መዓልቲ የድሊ ኣሎ። ኣነ ሎም መዓልቲ ክውስን እደሊ ኣለኹ። ውሳኔ እዩ። ድሓር ጸኒሕካ ቀለበት ምሽ ጌርና ኣለና፣ ትዝክሮ። ወይለ ሓዳር ኣለና፣ ንዓኣ እየ ድነብር ትብል። ሎሚ ኣለኹም ዶ? ደኣክል ኣኽለኒ። ድሕሪ ሕጂ ህይወተይ ንጎይታ ንኽብሩ ክገብሮ እደሊ እየ ደለኹ ዝብል ሰብ ኣብዚኣ ክመጽእ እዩ። ኣብ ቅድሚ ኩሉ ሰብ ድማ ኢና። This is the promise. ሓደ ሰብ ይምጻእ፣ that's all enough. ኣነ ህይወተይ ጎይታ ብርኽ ከብልኪ። ኣነ ህይወተይ ጠቕላላ ከምዚ መርዓ ድግበር፣ ኣነ ወሲነ ኣለኹ ንጎይታ ጥራይ ክኸውን። ካብ ሎሚ ብዙሕ ፍረ ከፍርየሉ መዲበ ኣለኹ። ጎይታ ብርኽ ከብልኪ። ካልኦት ተለኹም ውፁ። ኣብ ቅድሚ ጎይታ ጥራይ ኢና ፕሮሚስ ንኣቱ። እዚኣ መዓልቲ እዚኣ ኣይርስዓን እየ። I made a vow. I made a promise ኣብ ቅድመኻ። ጎይታዬ፣ ህይወተይ እህበካ ኣለኹ፣ ሓዳረይ እህበካ ኣለኹ፣ ግዜይ እህበካ ኣለኹ፣ ገንዘበይ እህበካ ኣለኹ። You be the leader. You be the king of my heart. ክጽለየልኩም ደልዩ ጠጠው በሉ ኣብዚ ቅድሚት። ዘይትርስዑ መዓልቲ እያ። ሎሚ እንታይ መዓልቲ ኢና ዘለና? ጁን ክንደይ? እዚኣ መዓልቲ እዚኣ is a day of decision. This is a day of a serious vow, dedication. ህይወተይ ይህበካ ኣለኹ። ካብዚኣ እኒኦ ብዙሕ ፍረ ከፍርየልካ እውስን ኣለኹ። ጎይታ ብርኽ ከብልኩም። ቅረቡ ናብዚ። ቅረቡ። ክንጽሊ ኢና። You just make a vow. እዚኣ መዓልቲ ዘይትርሳዕ ቃል ኪዳን ንኣትወላ ምስ ጎይታ መዓልቲ እያ። ጎይታ ይባረኽ። መዓልቲ ቃል ኪዳን። ሃሌሉያ። መዓልቲ ኪዳን። እግዚኣብሔር ይመስገን። ግበረለይ ዘይኮነስ ክገብረልካ። እንታይ ክገብረልካ ጎይታ እንብለሉ መዓልቲ። My goodness, thank you. እግዚኣብሔር ይመስገን። መንፈስ ቅዱስ ነመስግነካ ኣሎና። ነመስግነካ ኣሎና። ክትሰርሕ ስለ ዝደለኻ፣ ክትሰርሕ ስለ ዝደለኻ። ኪዳን ከእትወኩም እየ ኣነ። ሲሪየስ፣ ኪዳን ከም መዓልቲ መርዓ ኪዳን ከእትወኩም እየ። That's what we are going to say. ከምዚ ክንብል ኢና። ደድሕረይ በሉ። እግዚኣብሔር ኣምላኸየ፣ ኩሉ ካባኻ፣ ኩሉ ብኣኻ፣ ኩሉ ድማ ንዓኻ። እዛ መዓልቲ እዚኣ ዘይርስዓ በሉለይ። እዛ መዓልቲ እዚኣ ዘይርስዓ መዓልቲ ኪዳን ትኹነለይ። መዓልቲ ኪዳን ትኹነለይ። ብዙሕ ፍረ ከፍርየልካ፣ ንስኻ ድማ ብህይወተይ ክትከብር ኪዳን ኣኣቱ ኣለኹ ማለትኩም ኮይኑ፣ ኪዳን ኣኣቱ ኣለኹ። ኪዳን ኣኣቱ ኣለኹ። እግዚኣብሔር ይባረኽ። ጎይታ ብርኽ ከብልኩም። እቲ ኪዳኑ ዘይጠልም ኣምላኽ ሓይሉ ይምላእኩም። እግዚኣብሔር ኣምላኸይ ነመስግነካ ኣሎና። ስለቲ ዝሃብካና ከምዚ ዓይነት ግዜ ነመስግነካ ኣሎና። ብሩኽ ኣምላኽ ነመስግነካ ኣሎና። ስለ ኣሕዋተይ የመስግነካ ኣለኹ። እግዚኣብሔር ኣምላኸየ ከምቲ ዝኣተዎ ኪዳን ከምኡ ክነብሩ መንፈስ ቅዱስካ ሓይሊ ክመልኦም እጽሊ ኣለኹ። ሓይሊ ክመልኦም እጽሊ ኣለኹ። ሓይሊ ክወርደሎም እጽሊ ኣለኹ። ብሓይሊ ክኣትዉ ክወፁ እጽሊ ኣለኹ። ብዙሕ ፍረ ክፈርዩልካ፣ ፍሬኦም ድማ ነባሪ ክኸውን፣ ብኡ ድማ ንስኻ ክትከብር እልምነካ ኣለኹ። ክብሪ ኩሉ ነዚ ጎይታ ይኹን። እስኪ ብጣቕዒትን ዕልልታን። ንስኻትኩም ጀጋኑ ጎይታ ተባረኹ። ወዲእና ኣለና። Thank you. ኣብ ቦታና ንመለስ። ጎይታ ብርኽ የብልኩም። Thank you so much. I'm sorry ኣንዊሐ ሎም መዓልቲ፣ ይቕሬታ ግበሩለይ። ክብሪ ንኣምላኽ ይኹን። ስለ ዝጸንሓና ግዜ ንኣምላኽ ነመስግን። ኣምላኽ ይመስገን። ክብሪ ንኣምላኽ። እግዚኣብሔር ይባርካ። እስከ ንበሎ ንሓውና ዳኒ። እግዚኣብሔር ይባርካ። መመሊሱ እግዚኣብሔር ጸጋ የብዝሓልካ። ብኹሉ እግዚኣብሔር ይባርካ። ክብሪ ንኣምላኽ። እሺ፣ ናብቲ ሓበሬታ ክሓልፍ እየ። ኣምላኽ ይመስገን። ዝሓለፈ ሰንበት ከም እተሓበረና፣ ድመጽእ ዘሎ ጁን 27፣ 28፣ 29 ናይ ደቂ ኣንስትዮ ኮንፈረንስ እዩ ደሎ። ስለዚ ኣብዚኣ ታሽሙ ተትገብርዋ ጽቡቕ ነይሩ፣ እቲ ዲቴይል መታን ኩልና ክንሪኦ። ኣብዚኣ ዳኒ። እሺ፣ እቲ ሰዓታት ይረኣየና ኣሎ፣ ምናልባት ኢለ ይሓስብ ንኹልና፣ ዓርቢ ሰዓት 6 ክሳብ ሰዓት 9 ማለት እዩ። ቀዳም ከኣ ክልተ ሽፍቲ ከም ደሎ፣ ካብ ሰዓት 2 ክሳብ ሰዓት 4፣ ብፍላይ ከኣ ሲንግል ካብ 16 ዕድመ ንላዕሊ ማለት እዩ። ኣምላኽ ይመስገን። ስለዚ ድሕሪኡ ድማ ካብ ሰዓት 6 ክሳብ ሰዓት 9 ኩለን ወይ ከኣ እተን ምርዕዋት ኣዴታት ማለት እዩ። ስለዚ ብተኻእለ መጠን ኩልኽን ደቂ ኣንስትዮ ኣብቲ ዘሎ ሰዓት እቲ ፕሮግራም ንዓኽን እዩ ወይ ከኣ እቲ ኮንፈረንስ ዝያዳ ንዓኽን ተባሂሉ እዩ ተገይሩ። ኣምላኽ ይመስገን። ስለዚ ቤተ ክርስቲያን ከኣ ነቲ ዘሎ ክትካፈላ ሓደራ ትብል፣ ግዜኽን ኣጠዓዒምክን ኣብቲ ዘሎ ክትካፈላ ከም ቤተ ክርስቲያን ሓደራ ንብል ኣለና። እግዚኣብሔር ይመስገን። ካልእ እዛ መጽሓፍ ከምዚ ዳኒ ክብላ ዝጸንሐ ኣብቲ ናይ መጽሓፍ መሸጢ ኣብኡ ኣለሃና። ስለዚ ኩልና ገዚእና ክንጥቀመላ ድማ ሓደራ ንብል። እታ ዋጋ ድማ 15 እያ። እግዚኣብሔር ይባርኩም። ካልእ ድሓለፈ ግዜ ንእግረ መንገደይ እውን ፓስተር ምናልባት ኣይንሪኦን ኣለና ድብል ከይንሓስብ ሞኒ ገሺ እዩ ዘሎ። ምናልባት ክልተ ሰንበት ምሳና ኣይነበረን። እዛ ሰንበት እዚኣ እውን ሳልሰይቲ፣ እታ ትመጽእ ደላ ግን ኣብ ማእኸልና ኣሎ ማለት እየ። ኣምላኽ ይመስገን። ስለዚ ፓስተር ሓቢርና ከም ዝነበረ ናይ የምስራች ሓፍትና መርዓ ንዕለት 21 ተባሂሉ ነይሩ። ሕጂ ግን ብምኽንያታዊ ዝኾነ፣ ብምኽንያት ሕማም ናይቲ ኣቦኡ ሕጹይ ናይ ዳዊት ማለት እዩ። ስለዚ ኣብ ክሪቲካል እዋን ስለ ዘሎ ንሱሲ እቲ መርዓ ክሰጋገረሎም ሓቲቶም ኣለዉ። ስለዚ ንዘይተፈልጠ ወይ ከኣ እቲ መርዓ ምስ ተቖጽረ ንኹልና ክንገረና እዩ። ስለዚ ዕለት 21 ናይ መርዓ መደብ ኣይክህሉን እዩ። ካልእ ድሓለፈ ክንገረና ከም ዝቐነየ ናይ ሪስፖንሰርሺፕ ፎርም መሊእና ኩልና። እቶም ዝመላእና ድሕሪ ፕሮግራም ኩልና ኣብዚኣ ክንተርፍ ኢና። እታ ናይ ዒጫ ስነ ስርዓት ክንገብራ ኢና ማለት እዩ። ኩልኹም ዝመላእኹም ኣብዚኣ ትረፉልና። እግዚኣብሔር ይባርኩም። ክብሪ ንኣምላኽ። እዚ ድሕሪ ምባል ኣብ መደባት ቤተ ክርስቲያን ኩልና ኸኣ በቲ ኣምላኽ ድሃበና ከምዚ ክንገረና ጸንሐ። ኣምላኽ ድሃበና ጥዕና፣ ኣምላኽ ድሃበና ጉልበት፣ ኣምላኽ ይመስገን ንኣምላኽ ንዑ ክንነብር እዩ እሞኒ ኣብቲ ዘሎ ኩልና ተጊህና ክንሳተፍ ከኣ ቤተ ክርስቲያን ሓደራ ትብል። እግዚኣብሔር ይባርኩም። ካብ ዘለናዮ ተንሲእና ንኣምላኽ ኣመስጊንና ክንውድእ ኢና። ሃለሉያ። ሃለሉያ። ክብሪ ንኣምላኽ። እስከ ኩልና ነመስግን። እግዚኣብሔር ይመስገን። በዚ መዓልቲ እግዚኣብሔር ስለ ዝረዳእና። ድመጻኹም ኣጋይሽ እንተለኹም ኩልኹም እንቋዕ ብሰላም ብደሓን ከም ቤተ ክርስቲያን እንቋዕ ብሰላም ብደሓን መጻእኹም። ኣብቲ ናይ ሻሂ ግዜ ድማ ክንራኸብ ኢና፣ ሰላም ክንበሃል ኢና። እግዚኣብሔር ይባርኩም። ብፍላይ ከኣ መጀመርያ ግዜ ድመጻኹም እንተለኹም ክንላለየኩም ኢና ደሓን። ሃለሉያ። እስከ ንኣምላኽ ነመስግኖ ኣሕዋተይ ኩልና። ኣምላኽ ይመስገን። ኣብ ቤት እግዚኣብሔር ምውዓል ዕድል እዩ። ኣምላኽ ይመስገን። እስከ ኩልና ደገ ከናፍርና ከፊትና ኣምላኽ ይመስገን። ሃለሉያ። ገለ ነገር ካብ እግዚኣብሔር ተቐቢልና ንኸይድ ከም ደለና እናተረዳኣና፣ ንህይወትና ዝጠቅም፣ ዘመንና ዝጠቅም፣ ኣምላኽ ይመስገን። በዚ መዓልቲ ኣብ ቤቱ መጺኻ ከምኡ ኢልካ ክትምለስ እግዚኣብሔር ኣይሓድግን እዩ። ኣምላኽ ይመስገን። ስለዚ እስከ ጎይታ ተመስገን፣ በዚ ነገር ተዛሪብካኒ ንህይወተይ፣ ብኡ ድማ ርድኣኒ፣ ጸጋ ኣብዝሓለይ፣ ሓይሊ ሃበኒ፣ ከም ፍቓድካ ድፈሪ ህይወት፣ ልዕሊ ኩሉ ኸኣ ድፈሪ ህይወት ክህልወኒ። ሃለሉያ። ሃለሉያ። እግዚኣብሔር ኣቦና ኣዚና ነመስግነካ ኣለና። እግዚኣብሔር ሳላቲ ዓቢ ዝኾነ ምሕረትካ ብህይወት ኣለና እሞኒ ክብሪ ንህበካ ኣለና። በዚ መዓልቲ እዚ ኣብዚ ቦታ እዚ ኮይንና ነቲ ቅዱስ ስምካ ቅዱስ ክንብል ንዓኻ ከነምልኽ ጎይታ ቃልካ ድማ ክንሰምዕ ዕድል ስለ ዝሃብካና ጥዕና ስለ ዝሃብካና፣ ጉልበት ስለ ዝኾንካና፣ ሓይሊ ስለ ዝሃብካና፣ ንኹሉ ዘዕንቅፈና ኣሊኻ እግዚኣብሔር ብህይወት ኣብዚ ቦታ እዚ ክንመጽእ ናትካ ጸጋን ናትካ ምሕረትን እዩ እሞ እግዚኣብሔር ኣዚና ነመስግነካ ኣለና። ክብሪ ንህበካ ኣለና። ንነፍሲ ወከፍና ድማ ክትረድኣና ክትድግፈና እግዚኣብሔር ኣብዘን ተዋሂበናና ዘለዋ ዕድመን ዘመንን እግዚኣብሔር ንዓኻ ኣስሚርና ንምሕላፍ ክንክእል ጸጋ ክበዝሓልና ጎይታ ንጸሊ። እግዚኣብሔር ኣፍረይቲ ክንከውን እግዚኣብሔር ብጎይታ ብኢየሱስ ክርስቶስ ያው ስም ንህዝብኻ ሓይሊ ክትህቦ እግዚኣብሔር በብንወጾ እግዚኣብሔር በብንውዕሎ እግዚኣብሔር በብንነብሮ እግዚኣብሔር ኣምላኸይ ኣቦ ፈራይ ዝኾነ ህይወት ክህልወና ክትረድኣና ብጎይታ ብኢየሱስ ስም ንጸሊ ኣለና። ብኹሉ እግዚኣብሔር ኣምላኸይ ዝኣክል ንዓኻ ባህ ደብል ንዓኻ ድሕጉስ ልብና ድማ እግዚኣብሔር ኣምላኸይ ምሳኻ ከም ደሎ እናተሰምዓና ክንኣቲ ክንወፅእ እግዚኣብሔር ክትድግፈና ጎይታ ንጸሊ። በዚ መዓልቲ ንዘገልገሉና ኣሕዋትና እግዚኣብሔር ኣዚና ነመስግነካ ኣለና ስሊኦም። ስለ መዘምራን ጎይታ ተመስገን። ስለ ሓውና ዳኒ እውን እግዚኣብሔር ኣቦ ኣዚና ነመስግነካ ኣለና። እግዚኣብሔር ዘመኑ ኩሉ ክባረኽ፣ እግዚኣብሔር ህይወቱ ኩሉ ክባረኽ፣ እቲ ዘለዎ ይውሰኾ ከም ዝበለ ቃልካ ዘለዎ እግዚኣብሔር ኣምላኽ ይወሰኮ ንብል ኣለና። ካብ ቤት እግዚኣብሔር ኣምላኽ ብጎይታ ብኢየሱስ ስም ንባርኾ ኣለና። እግዚኣብሔር ብኩሉ ጎደሎ ክትመልእ እግዚኣብሔር እናፈረየ እናበዝሐ እናገዝአ ጽልኡ ድማ እናዓበየ ጎይታ ክኸይድ ብኩሉ ክትድግፎ ደገታት ጸላእቱ እውን ክትዓጹ እግዚኣብሔር በኢየሱስ ስም ንጽሊ ኣለና። እግዚኣብሔር ቤተሰቡ ነገሩ ኩሉ ንዓኻ ኣሕሊፍና ንበካ። ኣገልግሎቱ እውን ጎይታ ባርኽ። እግዚኣብሔር ስለ ኩሉ ተመስገን። በዚ መዓልቲ እዚ ቤት ኣምላኽ ዘገልገሉ ኩሎም ቅዱሳን እውን ስሊኦም ነመስግነካ። ዘለዎም ይውሰኾም ከም ተባህለ እቲ ዘለዎም ጸዓትን ትግሃትን ብዝበዝሐ ይወሰኸሎም ንብል ኣለና። ጸጋኻ ይዕዘዝ ኣብ ህይወቶም። ንዓኻ ምግልጋል በረኸት ምዃኑ እናተሓጎሱ እግዚኣብሔር ከገልግሉኻ ጸጋኻ ይብዝሓሎም። ስለ ህዝብኻ እውን ጎይታ ተመስገን። ሕጂ ኸዓ ሰሙንና ምእታውና ምውፃእና ኩሉ ንዓኻ ኣሕሊፍና ንበካ ኣለና። እግዚኣብሔር ንህዝቡ ሓይሊ ሂቦ ብሰላምካ ይባርኾ ከም ዝበለ ቃልካ ህዝብኻ ብሰላምካ ዝበዝሓሉ ይኹን። ሓይሊ ህዝብኻ እግዚኣብሔር ኣምላኸይ እናገዝአ ኣብ ምእታው ኣብ ምውፅኡ ህዝብኻ ንምእታው ንምውፃእ ሓይሊ ይርከብ ንብል ኣለና። ብኩሉ እግዚኣብሔር ኣቦ ጸጋኻ ይብዝሓሉ እዚ ህዝቢ እዚ። ስለ ኩሉ ነመስግነካ ብጎይታ ብኢየሱስ ክርስቶስ ያው ስም። ሰሙንኩም ብሩኽ እዩ። እግዚኣብሔር ይባርኩም። ሰላም መዓልቲ። ሓሳበይ ክገልጾ።